ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብጃካ በል ጎደሎ፣ ናንጸርካዮም ጸረካዮም ድሮ ኩሉ ቢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናበይ ናቕፋ ሕጂ ናበይ ኣሎ፣ ናበይ ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ። ድምፂ እልልታ ወስዓሎ፣ ሓይሊ መግዛእቲ ሃየ መንእሰይ ኣርክቦ ጅግና፣ ባና ናጽነት። ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ፣ ኣንጠልካዮም ተረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናዶም ናቕፋ ሕጂ ሜሮን፣ ሜሮን፣ ናምበር ዋን። ያ፣ ናይ ሜሮን፣ ሜሮን፣ ቀዳማይ፣ ሰላም፣ ሰላም። ስምረት ምስግና ናምበር 2፣ ዘመን ኣሰፋው ናምበር 3፣ ጃክ ጃክ ናምበር 4፣ ወዲ ሃይላስ ዓሰብ ናምበር 5፣ ማና ሳሙኤል ናምበር 6፣ ቢሎ ናምበር 7። ዕርዲ ሓራስ ሓርማዝ ዕርዲ ልምባ፣ ዕርዲ ቴስታ ዝቆልቁል ንሩባ፣ ፈልከት ናረ ረኺበን ጸበባ፣ ርኩት በለን መሬት ምስ ተኸባ፣ ተኸብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ። ህግደፍ በዓል ዓቕሊ ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ወሊዑ ፋና። መብራት ሃይለ ሽሩምታ 8። ምስ ለኮታ፣ ክሳድ ምሽናቕ ኢልካ ዶናንታ። ኣብ ዓመትና ናብ ማሕተም ሰዓታ፣ ኣብ ዓመትና ናብ ማሕተም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ሒዝካያ ዛንታ፣ ይከኣሎ። ጅሚል ዓብዱልዋስዕ ናምበር 9። ይከኣሎ ክኾን ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ፀሓይ፣ መሲዎም ዶ ዓሪብዎም ፀሓይ፣ ከምዚ ሕጂ ደልዩ በፃሓይ። ኣድሓነት ኣብርሃም ተዓዋቲት ናይ ሎሚ ከምዚ ሕጂ ደልዩ በፃሓይ። ሰላም፣ ሰላም፣ ሰላም ኩልኩም። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ወሊዑ ፋና። ባና ናጽነት ወሊዑ ፋና። ባና ናጽነት ወሊዑ ፋና። ናጽነት። ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ሰላም ብሓበራ ኣብ ኩሉ ዓለም ኮንኩም ትከታተሉ ተኸታተልቲ መደብና መደብ ደቂ ሓደ ልቢ። ሕራይ ሎሚ ምሸት እምበኣር መደብና መደብ ደቂ ሓደ ልቢ እውን ንእስ ዝበለ ኣርእስቲ ወይ ስፍሕ ዝበለ ኣርእስቲ ክኸውን ናባኹም ዝቐርብ ኣርእስቲ እያ ሒዛ መጺኣ። ናጻ ዘተ ምስ ዝህሉ ዘሎ ኩነታት ማለት እዩ። ናጻ ዘተ ኣብዚ ንዛረበሉ ወይ እሂን ምሂን ንብለሉ ማለት እዩ። ምስ ዝህሉ ዘሎ ኩነታት ናጻ ማይክ ወይ ከዓ ናጻ ዘተ ዝብል ኣርእስቲ ኢና ኣዳሊና ዘለና። ስለዚ ከምቲ ልሙድ ሃይ በሉኒ። ኣነ ኸዓ ክድውለልኩም እየ ማለት እዩ። ስለዚ ሃይ በሉኒ፣ ሃይ ስጋዕ ትብሉኒ ኸዓ ጥዑም ዜማታት ገይረ ከጽንሓኩም እየ ማለት እዩ። ሰላም ኩልኩም እቶም ሕጂ ትኣትዉ ዘለኹም፣ ሰላም ሰላም ብሓበራ። ሰላም ኩልኩም እቶም ሕጂ ትኣትዉ ዘለኹም ብሓባር። ንዓኹም ብዝያዳ ኢሎም ምሸት ናጻ ዘተ ኣብ ህሉው ኩነታት። ሰላም ራሲ፣ ራሲ፣ ራሲ። ናጻ ዘተ ኣብ ዝህሉ ኩነታት። ሕራይ ኣብቲ ኢንባክስ ዘለኹም ክንርኢ እኳ እምበር እኳ እታ ሃይ ምባልሲ ኣይትፈትዋን ኢኹም። ኦኬ፣ ኩሉ ግዜ ሲ እንታይ እየ መብደለኹ ኣነ? ቻርጅ ይደሊ እየ። ቻርጅ ከዓ ምክንያቱ ባተሪ እንድሕር ጌርካስ ኩሉ ሓይሊ እውን ኣለዎ። ምናልባት ኢህን ምሂን እንተተባሂልካ ግን ኣይበልካን ኣይበልኩምን ኢልና ከዓ ንሕና ነቲ መደብና ክነቋርፆ ኣይንኽእል ኢና። እንተ ፅቡቕ እንተ ሕማቕ ነቲ ክኸውን ይኽእል እዩ ዝበልናዮ ንህዝብና ነመሓላልፎ ግድን እዩ ማለት እዩ። ምናልባት ኣብዚ ናፃ ዘተ ኣብ ዝህልው ኩነታት ክንብል ከለና እስኪ ንሕና ኤሪትራውያን ኢና። ንሕና ኤሪትራውያን፣ ምናልባት እስኪ ንድሕሪት ንመለስ፣ ወላ ን10 ዓመት ብውሕዱ እስኪ ንድሕሪት ንመለስ። ኣብቲ ዓድና ከለና ወይ 15 ዓመት ምናልባት ቅድም ኢልኩም ዝመፃኹም እንተለኹም እስኪ ናብቲ ቦታና ንመለስ። ሕጂ ናብቲ ቦታ ክንምለስ ከለና ኣብቲ ፅንኩር ኩነታት ኢና ክንምለስ። ኣብቲ ቋሕሰም ዝነበረ እንድሕር ተመሊስና ብውሕዱ ናይ 15 ዓመት፣ 10 ዓመት ንድሕሪት ተተመሊስና ከመይ ነይርና እስኪ ኣብቲ ግዜ እቲ? ከመይ ነይሩ ሃዋህው ናትና? ከመይ ገይሩ ፍቕሪ ናትና? ምናልባት እቲ መነባብሮ ሽዑ ክፍእ፣ ምክንያቱ ከም ስራሕ ዘይኮነ ኩሉ ውትድርና ወይ እውን ስራሕ ዘየለ፣ በቲ ኩናት፣ በቲ ገለ፣ በቲ ገለ፣ በቲ ገለ፣ እቲ ዝነበረ መነባብሮ ክትሪኦ ከለኻ ኣዝዩ ጸቢብ እዩ፣ ጽንኩር ኩነታት እዩ። እዚ ኣብዚ ጽንኩር ኩነታት ከመይ ነይሩ ህዝብና? ወይ ንሕናስ ከመይ ነይርና? ህዝቢ እንዲና ኣብኡ ከለናስ ከመይ ነይርና? ምናልባት እንታይ ድብል ምስል ኣሎ ናይ ኣቦታትና፣ ከም ጸሎት ይመስለኒ እንተዘይገይነ፣ ወእግዚኣብሔር ኢልካሲ፣ ኣይተጥምየኒ፣ ኣይተጽግበኒ፣ ጸጊበ ከይክሕደካ ድዩ ገለ መለ ድበሃል መቸም ኣሎ መስለኒ። ክሓርቕ ግብኦ፣ ሰብ ከንጸርጸር ግብኦ እዩ። ተፈጥራዊ ባህሪ እዩ፣ ክጭነቕ ግብኦ እዩ። ኣብ ጽንኩር ኩነታት ገንዘብ ተስኢኑ ወይ ግዜ ኩነታት እንድሕር ተዋጊኡስ ከንጸርጸር ክትሰምዖ ባህርያዊ እዩ፣ ተፈጥራዊ። ኣብኡ ግን ከመይ ነይርና? ሕጂ ንድሕሪት እየ ክመልሰኩም። ከመይ ነይርና ኣብኡ? ጽንኩር ኩነታት ጻርጻር ኣይበልናን። ኣነ ዝከረኒ ኣብ በዓል ሳልሳይ ወራር ዝነበረስ ጽንኩር ኩነታት ነይሩ፣ ምዝላቕ ኣብ ህዝብና ማለት እዩ፣ ምፍንቓል። ሕጂ ኣብዚ ህዝብናስ ኣብ ሓንቲ ገረብስ 10 ሰበይቲ ትርእየን። ሕጂ ካብቲ መንግስቲ ዝሃበን ኣብ ሓደ እየን ዝበልዓ፣ ኣብ ሓደ እየን ዝሰትያ፣ ስሕቓ፣ ኮብላ፣ በቃ። ምናልባት ነቲ ገረብሲ ኣብ 10 ሰበይቲ ኣብ ሓደ ገረብ እንድሕር ትርእየን ገጸን ፍሕሽው። መሕሰብዎ ብኬሪ ከየልዓሉ እዮም ንብረቶም ከይዶም እዞም ህዝቢ እዚኦም። ወይ ዘን ኣንስቲ እዚአን ነዛ ብኬሪ ተባላ። ገዝአን ብምልእታ ብዕጽውታ ሃ ከበላ ገሊኣ ከይተዓጽወት እያ ገዲፋታ መጽያ። ኣብቲ ዝነበረ ጽንኩር ኩነታት ሕጂ ሰብ ተጨኒቑ ክበኪ ክነብዕ ኢኻ ትጽበ። ከምኡ ግን ኣይነበረን። ኣዴታት ትስሕቓ፣ ኣቦታት ትስሕቑ፣ ቆልዑ ዝጻወቱ። ኣብቲ ጽንኩር ሰብዎ ድሕሪ ምናልባት ሪኢኹሞ ካብ በዓል ባረንቱ ዘዝለቐ፣ ዳርጋ ብእግሩ ክሳብ በዓል መጎራይ ዝበጽሓሉ፣ ካብ በዓል መጎራይ ብማኪና ገይሩ መንግስቲ ከምዚ ዝረኣኹሞ ገለ ንሱዳን ዝጠፍአ ነይሩ፣ ገለ ኸዓ ክሳብ ኣፍዓበት ዝኸደ ነይሩ። ኣብዚ ጽንኩር ኩነታት እንድሕር ሪኢኹሞ ኣዝዩ እቲ ህዝቢ እንታይ እዩ? ጥሙር ዝኾነ ህዝቢ፣ ራእይ ዘለዎ ህዝቢ፣ ተስፋ ዘለዎ ህዝቢ፣ ንኹሉ ጽንኩር ኩነታት ሓሊፉ ራህዋ ከም ዝመጽእ ዝኣምን ህዝቢ ኢኻ ትርኢ። ነዚ ኩሉ እዚ ሕጂ ንሕና እንድሕር ተመሊስና ተሪእናዮ ማለት እዩ፣ ኣብዚ ኩነታት ናትና ነዚ ኩሉ እዚ ጽንኩር ሓሊፍና ኣብ ተዛማዲ ሰላም ኢና መፂና ኩላህና እንድሕር ሪኢኹም። ምኽንያቱ ዝሑል ኩናት ዝበሃል ኣዝዩ ሓደገኛ እዩ። ብሕቆኻ፣ ብእግርኻ፣ ብዓይንኻ፣ ብኢድካ እዩ ዝሕዘካ። ሕጂ እቲ ሓንጎልካ ካብ ፅንኩር ኩነታት ከይትህሉ፣ ኣብ ስራሕ ከይትፃመትካ፣ ዝሑል ኩናትካ ዝሕል ዝበለ ስለ ዝኾነ ኣዝዩ ሓደገኛ እዩ። ኮልድ ዋር ሲ ዝኸፍአ እዩ ኣብ ዓለም። ዳርጋ ካብቲ ሆት ዝበሎ ወይ ከዓ ምቑራፅ ምሕራዝ ዘሎ ዝኸፍአ እዩ። ኣብ ከምዚ ተዛማዲ ሰላም እዩ ህዝብና ኩሎ እንድሕር ሪኢኹሞ እዚ ሁማን ትራፊክን። ንምንታይ ኢና ግን ኣዝሊቕና? ንምንታይ ኢና ግን ሃገር ገዲፍና መፂና? ሃገር ገዲፍካ ምምፅእ ኣለካ። እንታይ እዩ? ተፀዋርነት የለን። ዝነበርካ ሽግር ነይሩ፣ መነባብሮ ፀጊሙ ነይሩ፣ ቆልዑ ፀምዮም፣ ኣንስቲ ዓሪቐን፣ ኣነ እውን ስራሕ ስኢነ፣ ኣነ እውን ውትድርና ነዊሕኒ። እዚ ኩሉ እዚ ወይ ትምህርቲ ወዲአ ስራሕ ኣይረኸብኩን፣ ደሓን ንበሎ። እዚ ኩሉ እዚ እዩ ነዚ ንዓና ነቲ ፅንኩር ኩነታት ዝነበረ ናይ ዝሑል ኩናት ገዲፍና ወይ ከዓ ምፅዋር ስኢና ገዲፍና ዓድና መፂና። ሕጂ ናብዚ ክንመፅእ ከለናስ ብኸመይ ኢና መፂና? ብኣየር ዝመፀ 3 ካብ 100፣ ገለ ክሕከም ኢሉ ዝጠለመ፣ ገለ ክመሃር ኢሉ ዝጠለመ ኣሎ። ሕራይ ሓደ ክልተ፣ 3 ካብ 100፣ 7 ካብ 100 ደኣ እንታይ ህዝብና በየን መፁ? በዚ ፅንኩር ኩነታት ኮሊቱ እናተሓርደ፣ ብሓዊ እናተተኮሰ፣ ብክሳዱ እናተሓርደ፣ ኣብ ባሕሪ እናጠሓለ፣ ነዚ ኩሉ እዚ ሰጊሩ ግን እንታይ ከምፅእ ይደልዩ? ዕብየት ናይ ህይወቱ፣ ቅሳነት ናይ ህይወቱ፣ ብልፅግና ናይ ህይወቱ፣ ሰላም ናይ ህይወቱ ከውሕስ እዩ ሰብ ዝመፅእ። ነዲኡ ነቦኡ ንሓትንኡ ነባሓጉኡ ናብርኡ ከመዓራሪ እዩ ዝመፅእ ብሓፂሩ። እሞ ነዚአን ሰላም እንድሕር ደልዩ ኣብ ዓዲ ሰላም ምስ ኣተወ ሰላም ክገብር ኢኻ ትፅበዮ። ምክንያቱ ናትናስ ደሓን ናይ ኩናት ኮይኑ ዝሑል ኩናት ንበሎ፣ ካብኡ ወፂና እዚ ኩሉ መከራ ኣብ ሓደ 30 40 እንዳ ሰብ እንዳተቐትለ፣ ብማይ ፅምኢ ሓውኻ እናዓፈረ፣ እናገዓረ፣ እናሳፍሐ፣ ከይሞተ ከሎ ከይቀበርናዮ ኣብ ሰሃራ እንዳረኣናዮ፣ ሊብያዋ እንዳደርበይዎ፣ ከምኡ እዩ ሰብ መፂኡ። ነዚ ፅንኩር ኩነታት ሓሊፍና ከዓ ነታ የማነይቲ እግርና ወይ ፀጋመይቲ እግርና ርግፅ ዘበልናሉ ኣብዚ ሰላም ዘለዎ ሃገራት በፂሕና። ምክንያቱ ካብ ሲና እንድሕር እስራኤል በፂሕካ፣ ካብ ኣፍሪቃ እንድሕር ኢታልያ ዝኾነ ሃገር ኣቲኻ ኣለኻ፣ እቲ እግርኻስ ረጊፅካ ኣለኻ፣ ተመስገን ኢኻ ክትብል ዘለካ። ተመስገን። ንምንታይ? ካብቲ ፅንኩር ኩነታት ሰጊርካ። ንፅንኩር ኩነታት ሰጊርካ ዝኽፈል ዋጋ እናኸፈልካ ኣብዚ ህይወት እዚ እንድሕር መፂኻስ እንታይ ክትገብር እዩ ዘለካ? ሰላምካ ክተውሕስ እዩ ዘለካ። ሰላምና ክነውሕስ እዩ ዘለና። ናብራና ወይ ህይወትና ብልፅግና ክነዕቢ እዩ ዘለና። እሱ ኢኻ ትፅበዮ ንሰብ። ዕብየት እንድሕር ናይ ናብራ ኣለዎ፣ ቅሳነት እንድሕር ናይ ህይወት ኣሎ፣ ነዚ ከምፅእ ኢኻ ኣብቲ ሰላማዊ ዝኾነ ሃገር ሰጊሩ። እዚ ሰኦሎ መለኮት ዝኾነ መገዲ ሰጊርካስ ኣብ ዓዲ ሰላም ኣቲኻ። ብቁራስ እንጌራ ሓሊፍናዮ። ንስክላ ካብ ሞት ድሒንና ወፂና ጥሒስናዮ። ኣብ ዓዲ ሰላም ምስ ኣተኻስ ተመስገን ፈጣሪ ኢኻ ክትብል ዘለካ። ተመስገን ኣላህ። ኣምላኸ የመስግነካ። ኣላህ ነሕመደክ ነሽኩረክ ኢኻ ክትብል ዘለካ። ካብዚ ሓሊፉ ተሪፉስ እንታይ ንፅበ እስኪ ንሕና? ከመይ ኣለና ኩነታትና እስኪ? ሕጂ ካብኡ ንውፃእ፣ ካብቲ ዳውን ዳውን፣ ካብቲ መንግስቲ ምድጋፍ ካብኡ ንውፃእ እስኪ። ከም ህዝቢ እንታይ ኣለና? ምክንያቱ ኩለን ሃገራት ከዓ ንረኣየን፣ ኣብ ከባቢና ዘሎ ሃገር ከዓ ክንዕዘቦ ኣለና። ንሳቶም እንታይ ይገብሩ ኣለዉ፣ ንሕና እንታይ ንገብር ኣለና? ምክንያቱ ሱርያውያን ካብ ዓዶም ተፈናቒሎም፣ ዒራቃውያን ካብ ዓዶም ተፈናቒሎም፣ ዒራቃውያን ንዒራቃውያን ክተሓራረዱ ክቃተሉ ወይ ዳውን ዳውን ንዓውረድ ንዓገለ ክብሉ ወይ ከዓ እዞም ሱርያውያን ኣይረኣናን። ክበኣሱ ይረኣናን። ኣብ ፅርግያ ክቃተሉ ይረኣናን። ዋ፣ ንሕና ዳ እንታይ ኢና? ሰብ ዲና እንስሳ? ኣነ እንስሳ ድብሎ፣ ካብ እንስሳ ዝፈለ እንስሳ ሓንቲ ላም እንድሕር ኮይና ፃባ ትበካ፣ ስጋ ትበካ፣ ትወልደልካ፣ ትዝምደልካ፣ ትፈሪ። ብዕራይ እንተኮይኑ እንተሓረስክያ ቅጫ በካ እዩ። ኣድጊ እንተኮይንካ እቲ ዕንጨት ትፅዕኖ ዕንጨት ማይ እንተምፃሉ ኢኻ። ንሕና ከ እንታይ ኢና? እንስሳ እዚኦም እዮም ዘይዛረቡ። እዚኦም ጠቕሚ ኣለዎም፣ ንሕና ኸ? እዚኦም ኣገልግሎት ኣለዎም፣ ንሕና ኸ? ሕቶ ንዓኹም እዩ። ከላይ ንዓይ ድሕተት። እዚ ሕቶ እዚ ግን ንኤርትራዊ ሕቶ፣ ካልእ ሕቶ ኣይኮነን። ኪዳ ተዓሻ እንስሳ ክትብሎ እንድሕር ላም ወፊራ ባዕላ ትኣቱ፣ ዋናኣ ተለሊ። ብዕራይ ከምኡ ወፊሩ ኣቱ፣ ዋንኡ ለሊ። ዋንኡ እንድሕር ኮይኑ ስቕ ኢሉ ይሕረሰሉ። ድዋጋእ እንድሕር ኮይኑ ንኻልእ ንዋንኡ ኣይዋጋእን። ገመል እውን ከምኡ። ኣድጊ እውን ከምኡ ድሻናዳሕ፣ በቕሊ እውን ከምኡ ትሻናዳሕ እንድሕር ኮይና ንዋናኣ ትም እያ ትብል። እዚኦም እንስሳ እዮም ንብሎም። ንሕና ካብኦም ዝተፈልየ ኣተሓሳስባ ኣለና። ንሕና ዝማዕበልና ሰባት ክንከውን ግባና። ካብኦም ዝተሓትና ኣለና። ኩላህና እዚ ናይ ኤርትራዊ ሕቶ። እዚኦም እንስሳ ኢልካ ትፃረፍ ንሰብ ግን ናይ ገዛእ ርእሱ ህይወትን ጠቕምን ኣለዎ። ላም እንተኾነ ፀባ ትበካ፣ ፀባ ሰቲኻ ጠስሚ ካብኣ ትረክብ፣ ትፈሪ፣ ትበዝሕ። ብኡ ከዓ ኩላህና ዓቢና። ኣይ ናይ ቤት ፅሕፈት ፀሓፈ ኣቦ ኣለና ድዩ? 10 ቆልዓ ኣቦታትና ከብቲ እናሓለዉ ከብቲ እናባዝሑ ብብዕራይ እዮም ኣብዚ ዕብዮም። ብኣድጊ ማይ እንዳወረዱ ዕንጨት ነቕሩ። ስጋዕ ሕጂ ስድራና ከምኡ እዮም ዘለዉ። እዚ ፈሳሕሳሕ ገለመለ እሞ ንግደፎ። እቶም ስድራና ገና ክዳኖም ዘይቀየሩ ካብ ናተይ ጀሚርካ። ነዚ ካብቲ ሰላም ዘይብሉ ዓዲ መፅየ ኣብ ሰላም ዘለዎ ዓዲ ውሕስነት ኮይነ ሰላመይ ከውሕስ እዩ ዝግባኣኒ። ሰላመይ ከውሕስ ይግባኣኒ። ብልፅግና ናተይ ከዓ ዕብየት ናተይ ናይ ስድራይን ከውሕስ ይግባኣኒ። እቲ ቅሳነት ዝበሃል ከዓ ብመሰረቱ ማሕበራዊ ህይወት ናተይ እውን ከቕስን ይግባኣኒ ወይ ንኸባቢየ ከቕስን ይግባኣኒ። እዚ ግን ኣሎ ዲባና? የለን። እታ ኩትሻኣ ሚሓ ዝመፀት ኣደ ወዳ ብሬሳ ይኸዳ ኣሎ። እታ ኩትሻኣ ተማሓ ድሰደ ኣሲራ ዘላ ክሳዳ ወዳ ኣብ ማእሰርቲ ሰብ ሃሪሙ ሰብ ቀቲሉ ኣሎ። ንሕና እንታይ ኢና? ምስ እንስሳ ኣይንምደብን ኢና። ካብ እንስሳ ዝኸፍእ ሓንጎል ኣለና። ምስ ሰብ ከይንምደብ ናይ ሰባት ግብሪ ከዓ የብልና። ኣበይ እስኪ ንመድቦ ነዚ ናትና ኣተሓሳስባ ዘሎ? ኣነ ነዞም ኣብ ዲያስፖራ ዘለና እየ ዝብሎም። ነዞም ኣብ ዲያስፖራ ዘለና ምስ ምንታይ ኢና ንምደብ? መደብና ኮምፕሊትሊ ኣሎ ዶ ምሳና? የለን። እንታይ እዩ ዕላማ መምፅእና? እንድዒ ዋ እንስሳ እውን እኮ ወፊሩ ምስ በዓል ክበልዕ ድኸይድ። በሊዑ ፀሓይ ክዓርፍ ከሎ እኮ ንገዝኡ መፅእ። ብፍላይ እንድሕር ብጋይት እንድሕር ሪኢኹሞ ናብዚ ጋሽ መታሕት ካብ ሰብ ንላዕሊ እየን ድሕረያ። ሰብ ከማን ከመአን የለን። ዘይዋነን የቕርባ። ዘይዋነን ብጨና ፈልጣ። ድወፍራሉ ሰዓት ፈልጣ። ማይ ድሰትያሉ ፈልጣ። ማይ ከሰትያሉ ድውዕላ ቦታ ፈልጣ። ድብገሳሉ ፈልጣ። ድድቅሳሉ። ንሕና ዳበይና ዘለና? ሰብ ንስራሕ ኮይዱ ተሃሪሙ ተቐቲሉ። ሰብ ንስራሕ ኮይኑ ንቤተ ክርስቲያን ኮይዱ ተቆሪፁ ከብዱ ተሓሪዱ። ሰብ እንዳባር ኮይዱ ርእሱ ተጨዲዱ። ዋ እንታይ ኢና ወረ ንሕና? ምስ ምንታይ ንመደብ? ካብ እንስሳ ወፃኢ ኢና የለናን። ምክንያቱ ከምኦም ኣይኮንና ንሕና። ካብ ኣድጊ ዝተፈለና ሓንጎል ኣለና። ካብ ላም ይኹን ብዕራይ ጤል ይኹን ጉል እዚ ኩሉ ዝተፈለየ ሓንጎል ኣለና። ምክንያቱ እሶም ለባማት እዮም። ምስ መን ንመደብ? ንነፍሲ ወከፍ ኤርትራዊ ብፍላይ ኣብዚ ዘለናዮ ሰዓት እየ ዝብል። ምስ መን ንመደብ? መደብናስ ኣብ ምንታይ ንኸይድ? ኣብ ዓለም ካብ እንስሳ ዝተሓተ ኣተሓሳስባ ደሎስ እንታይ ኮን ይኸውን? ሞት ጥራይ። ምክንያቱ ሓንጎሉ ኣይሓስብ፣ ኣይድምር፣ ኣብ ደቐመጥካዮ ጸንሕ፣ ደርበኻዮ ድርበ። ንሕና ግን እንታወት ኢና? መን ኢና? ንነብስና እስኪ ንሕተት፣ ንፈትሾ እስኪ ነብስና፣ እስኪ ንኸባቢና ንምሰል፣ እስኪ ነቲ ደለናዮ ከባቢ ንምሰል። እቲ ዝገርመኒ ኣነ ኣብ ነንሕድሕድካ ባእሲ ደምፅእስ እንታይ እዩ? ሓውኻ ዋላ ከማን ምስኣ ዘሎ ኣይትወግኦን እያ እኮ። ኣደ ከማን ምስኡ ዘላ እኮ ኣይትሽንድሕን እያ። ሎሚ ዘመን ተሪእኹሞ ድሙን ከልብን ብሓንሳእ ተፋቒሮም ነብሩ። ኣብዚ ዘመን ድሕሪ ሪእኹም ኣብዚ ቴክኖሎጂ፣ ሳላ ቴክኖሎጂ ኩሉ ኢና ንርኢ። ሓርማዝ ሰብ ይጥቀመሉ ትርኢ። ኣንበሳ ምስ ሰብ ደቂሱ ትርኢ። ኣንበሳ ምስ ላም ጤል፣ ምስ ላም ደቂሱ ትርኢ። ዋ ንሕና ከ ደኣ ምስ መን ኢና? ንዓና ጥራይ ብፍላይ ንኤርትራዊ ዝወርደና ዘሎ ከ እንታይ እዩ ፀገም? እስኪ ነዚ ፀገም እዚ ንዘራረበሉ። ይህን እየ እስኪ ንብሎ። ብዛዕባ መንግስትን ሃይማኖትን ግን ከይትልዕል። መንግስቲ ኣካል ዝኾነ ሰብ የለን ኣብ ደገ። ብዘይካ እቲ ዝምልከቶ ኣብ መንግስቲ ኣካል መንግስቲ የፍቅሮ እየ፣ ይሕግዞ እየ፣ ባላ ገይረ፣ ከምዚ ገይረ እየ፣ ከምዚ ገይረ፣ ንመንግስተይ ፀሪፍለይ ሰብ ክሓርድ እየ፣ ከምኡ ዝብል መንግስቲ የብልና። ኣይኮነን ንመንግስቲ ፀሪፍካ ኢሉ ሰብ ድሃርም፣ ሰብ ድሓርድ፣ ወይ ሰብ ድሕክል፣ ወይ ሰብ እትደፍእ ካልእ የብልና። መንግስቲ ናትና ብሰማይ ናፓል እንዳኸዓው፣ ብባሕሪ ናፓል እንዳኸዓው፣ ንዕኦም ማሪኹ፣ ከዲኑ፣ ምሂሩ ናብ ስድሮኦም ዝሰድድ መንግስቲ ኣለና። እዚ መንግስቲ እዚ ከዓ መንግስቲ ህዝባዊ ግንባር። እዚ ፍልይ ዝበለ ርእሲ ዘለዎ። ኣካላት መንግስቲ እንድሕር ኮይና ደቂ መንግስቲ ክንከውን። መንግስቲ እንታይ ማለት እዩ? ጓሳ ናይ ህዝቢ። ብፍላይ ነቶም ካብ መንግስቲ ንሓክል እንድሕር ኣለና ኮይና፣ ኤምባሲ እንታይ ማለት እዩ? ጓሳ ማለት እዩ። ኤምባሲ ሙሉእ እዩ። መን ሙሉእ ዝበሃል ኣብ ዓለም የለን። ኣዴኻ ከማን ሙሉእ ገይራ ኣይትዕበከን፣ ዓቕሚ ስለ ትስእን። ሰባት እዮም ንሶም ክጋገዩ ይኽእሉ። ኩላህና ምናልባት እዞም ተቃወምቲ ዶ ገለመለ ኣብ መንግስቲ ንኸይድ ኢና፣ 2 ካብ 100 ኣይንኸፍልን። ንመን ኢኻ ክትከፍል? ብ2 ቅርሺ ዝነብር መንግስቲ ኣሎ ድዩ? ሃገር ብምሉእ ሒዝዎ ኣሎ መንግስቲ። ኣብቲ ሃገር ዘሎ ጸጋ ኣለዎ። ወሸለ ሰላም ኣሎ። መንግስቲ ከ እንታይ ማለት እዩ? መንግስቲ ዋርድያ ሃገር እዩ። ሕማቕ ዋርድያ ኣሎ፣ ንፉዕ ዋርድያ ኣሎ። ንፉዕ ድዩ ሕማቕ ድዩ እቲ ዋርድያ ናይቲ ሃገር? ነፍሲ ወከፍ ሰብ ነናቱ መዐቀኒ ኣሎ። ነናትና መዐቀኒ ጌርና ኸኣ ንነብር። እቶም ሓለዋ ወፂኦም ዘለዉ ዋርድያ ናይቲ ሃገር ንፉዓት ድዮም ሕማቓት፣ ርህዎም ድዩ ጸጊምዎም፣ ንሳቶም ባዕላቶም ፈልጡ። ንሕና ግን ንኹሉ ምጽዋር ስኢና ኢና መጺና ዘለና። ሰላም ዲና ዘለና? ኣብ ብልጽግና ዲና ዘለና? ኣብ ዕብየት ህይወትና ኣብ ምንታይ ኢና ዘለና? ምንታይ ኢና ዘለና? ወረ ምስ ምንታይ ኢና ክንምደብ? እንታይ እዩ ወረ? ናበይ ገጽና ኢና ንኸይድ ዘለና? እስኪ ንሕሰብ። ሰብ እንድሕር ኮይንካ ሰብ ኣካል ኢኻ። ሰብ ቀቲልካ ሰብ ሃሪምካ ንበር ድዩ? ሰብ ደም ቂዕ ኣቢልካ ወይ የለኻን። ቃየል ንኣቤል ምስ ቀተሎስ መን እዩ ነጊርዎ? ደም ናይ ሰብ ኣይኮነን፣ ኣይግዛእን እዩ ካብ ጃፓን ካብ ካናዳ፣ ናይ እግዚኣብሄር እዩ ወይ ናይ ኣላህ። ደም ቂዕ ደበለ፣ ደም ድቐተለ፣ ደም ድሓረደ፣ ትንፋስ ድሕለፈ ንዑ ድሓቶ ኣካል ኣሎ። ወላ ሰሙን ግበር፣ ዓመት ግበር፣ 10 ዓመት ግበር፣ ገለመለ እሱ እውን ሕቶ ኣሎ። እሞ ኸ ኣብ ምንቲ ምንታይ ድብል ሕቶኻ ክመፀካ። ኣብ ምንቲ ምንታይ? እቶም ኣብቲ ግንባር ዘሎ ሃገር ከይትውረር እዩ። ንስኻ እውን ተልእኾ ከይህልወካ ተልእኾ ዝበሃል የብልካ። ተልእኾኻ ናብራኻ ምዕባይ ወይ ከዓ ናብራኻ ብልፅግናን ዕቤትን ንምምፃእ ኢኻ መፂኻ። 30,000 ተኸፊልካ፣ ኩሊትካ ተጨጊኑ፣ ርእስኻ ተጨጊኑ፣ ካብ ባሕሪ ተፀሊልካ፣ ለይቲ ለይቲ ባሕሪ ረኣየኒ፣ ቀትሪ ቀትሪ ሰሃራ የጉርዓኒ፣ የሐብለኒ፣ እቶም ዝሞቱ ረኣዩኒ፣ እዚ ኢኻ ትብል ኣለኻ። ሓኩሞ ሓንጎልካ። ናብራኻ ቀይራ። እታ ኣዴኻ ኩትሻ መንጢልካ ኣምፂኻ ዘለኻ ገዛ ገዛ ክትልምን ከም ዓጋመ ተቐይራ ዘእተወትካ ኣደ ሰላም ሃባ፣ ዕቤት ሃባ፣ ብልፅግና ሃባ። ኣበይ ኢና ግን ዘለና? መን ኣለዉ እስቲ ከማና ሱዳናውያን ክትሃራሮም ርኢና? ዋኸዲ ንምሃር ካብኡ። ሱዳናውያን ስደተኛታት ኣለዉ ምሳና። የመናውያን ኣለዉ ምሳና ስደተኛታት። ግብፃውያን ኣለዉ ምሳና። ኣበይ ኣለዉ ዳ እዚኦም ዘይተሃራረሙ? እንታይ ወሪድዎም? ንሕና ዳ እንታይ ወሪድና እስኪ? እንታይ ይኣትየና? እንታይ ኣትየና ዘሎ? ከም ስድራ ቤትና ጸሎተኛታት ህዝቢ የብልናን። ከም ስድራ ቤታና ቅዱሳት ህዝቢ የለን። ንሕና ዳ እንታይ ወሪድና? ኣብ ሰላም ኣይንኸውን ማለት ድዩ? ኣብ ዕብየት የለናን ማለት ድዩ? ኣብ ብልጽግና የለናን ማለት ድዩ? እስኪ ነብስና ንፈትሽ ኩላህና። ኣነ፣ ናርዲ፣ ሚሉ፣ ወጋሕታ፣ ኩላህና እዞም ኣብዚ ዘለና እስኪ ንፈትሾ ነብስና። እንታይ መምጽኤ? እንታይ ከ ክገብር ኣለኒ? ካብ ሰላም ዝርከብ ኣሎ? ካብ ባእስን ዕግርግርን ዝርከብ እንታይ ኣሎ? የለን። ካበይ ከ ተወሊዱ እዚ ባእስን ዕግርግርን? ኣብ ሃይማኖት ባእሲ ዕግርግር፣ ፖለቲካ ዘይትፈልጥ ኣነ ፖለቲከኛ እየ ምባል፣ ንመንግስቲ ዘይትፈልጦ ኣነ ደጋፋይ መንግስቲ እየ ትብል፣ ንመንግስቲ ዘይትፈልጦ ኣነ ተቃዋማይ መንግስቲ እየ ትብል። መንግስቲ ንስኻ ኣይትፈልጦ ኣይትድግፎ። ካብኡ ንውፃእ ከም ሕብረተሰብ። ንመንግስቲ ክተፍቅሮ ትኽእል፣ ዘይክተፍቅሮ ትኽእል። መንግስቲ ማለት ከዓ ሓሳብ እዩ። ንኩሉ ኣብኡ ዘሎ ወተሃደር ኣፍቅሮ፣ ፈትዎ፣ ኩሉ ቅኑዕ እዩ ገለ ኣይኮነን። ሓሳብ ናይቲ መንግስቲ ኣነ ድግፎ ወይ የፍቅሮ ወይ ኣይድግፎን እየ ወይ ከዓ ኣየፍቅሮን እየ። መሰለይ። ንዓይ ዝጥንቅፈኒ ብሓይሊ እመን ዝበሃል የለን፣ ብበትሪ ዝእምነኒ ከዓ የለን። ብበትሪ ከዓ ንዓይ ናብኡ ምፃእ ኢሉ ደምፃእኒ የለን። ኣነ ከም ሰብ እንድሕር ኮይነ ኣነ ክገብሮ ዝግብኣኒ ሕግታት ከማልእ ኣለኒ። ንኣብነት ሓደ ሃይማኖታዊ እንድሕር ኮይኑ ሕግታት ናይ ሃይማኖት ኣሎ። ሓደ ፖለቲካዊ እንድሕር ኮይኑ ናይ ፖለቲካ ሕግታት ኣሎ። ፖለቲካ ብመልሓስካ ክትዛረብ እምበር ብኢድካ ህረም ዝብል ሕጊ የለን ኣብ ፖለቲካ። እንተዝተሃራረሙ ምዕራባውያን ቅድሜና እዮም ዝበኣሱ። ሶሻል ሚድያ እኮ ንሕና መቕለዊ ቡን ኢና ንጥቀመሉ፣ ንሳቶም ግን ራዕዲ እዮም ዝፈጥሩ። ምክንያቱ እቲ ሓቀኛ ጭብጢ ምፅኦም እዮም ግን ነቶም ፖለቲከኛታት፣ እዞም ኣብ ሶሻል ሚድያ ኣክቲቪስት ዝበሃል ኣክቲቪስት ይኮንና ንብለኩም፣ ኣክቲቪስት ብዛዕባ ራዕዲ ይፈጥር። ብጭብጥን ብሓቅን እዮም ግን ዝሰርሑ ንሳቶም። ሓደ ጉድለት ገይሩ መራሒ መንግስቲ ተሪኡ ብጭብጢ ኣምፅኦም እዮም ዘቕርቡ። ሓደ ሚኒስተር ክጋገ እንተሪኦም ወይ ሓንቲ ሚኒስተር ክትጋገ እንተሪኦም ንሳቶም ብጭብጢ እዮም ዘምፅኡ፣ ንዖም እዮም ዝፈርሑ። ምክንያቱም ኣክቲቪስት ዝበሃሉ ሓያል ማለት እዩ። ኣክቲቪስት ከዓ ብግቡእ ይሰርሕ እዩ። ኣብዚ ስኢልካ መፃረፊ መቋየቂ ኣይኮነን። ንሕና መጀመርያ ቅድም ኣማፃፃና ስለ ዘይፈለጥና፣ ዋላ ሓንቲ እንታይ ከም ንገብር እውን ክንፈልጥ ዓቕሚ ይብልና። ዕላማና እንድሕር ዘይብልና፣ እንታይ ከም ንገብር እውን ዕላማ ንፁር የብልና። ቅድም ዕላማ ናይ ህይወቱ ዘይገበረ ሰብ፣ ዕላማ ናይ ሃገር፣ ዕላማ ናይ ምድጋፍ፣ ዕላማ ናይ ምቁማም፣ ኖ። ኣነ ርግፀኛ እየ፣ ደጋፊ ህግደፍ ዶ ገለመለ ገለመለ ከምኡ ኢልካ ቦራዕራዕ ዝበሃል እዩ። ኣባልነት ናይ ህግደፍ ካርዲ ዘሎ ሰብ ከማን ዳርጋ 99.9 ኣይትረክብን ኢኻ። ብፍላይ ኣብዚ ዲያስፖራ ዘለና ኣባልነት ናይ ህግደፍ ዘለዎ እስኪ ሓንቲ ካርዲ ኣላቶም፣ 5 ቅርሺ ንወርሒ ክፈላ እታ ካርዲ። ንዓ ዝሓዘ ሰብ ኣነ ማይክ ምሃብኮም ኣብዚ የለን። ሕጂ ኣባል ህግደፍ ክትብል ከለካ ኣባልነት ካርዲ ክህልወካ ኣሎ። ደቂ ህግደፍ ፃዕዳ፣ ደቂ ህግደፍ ከምዚ ዶ፣ ደቂ ገለመለ ዶ፣ ደቂ ህግደፍ ከምዚ ዶ፣ ደቂ ከምዚ ክንገብር ኣለና ዶ፣ እዚ ካልእ እዩ። ህግደፍ ይሰርሕ እምበር ኣይዛረብ። ህግደፍ ኣብ ብልፅግና ጎይ እምበር ኣብ ቆዮቕ ኣይጎይን። ህግደፍ ንፁር ራእይ ዘለዎ መሪሕነት እዩ። ህግደፍ ንዝተጋገዩ ዝእርም፣ ንዝተጋገዩ ኣይሃርም ኣይቀትል እዩ። ህግደፍ ንዝዓነወት ሃገር ዝሃንፅ እዩ። ህግደፍ ሃገር ከይትውረር ኣብ ግንባር ብደይ ደሞዝ ንህይወቱ ዋጋ ዝኸፍል እዩ። ህግደፍ ነቲ ዝበሃል ዘሎ ነታ ንነብሱ ደፍቅራ ዘይኮነስ ንነብሱ ፀሊኡ ንህዝብን ሃገርን ዘፍቅር እዩ። እዚ እቲ ዕላማ እዩ። እዚ እቲ ራእይ እዩ። እዚ እቲ ስነ ሓሳብ እዩ። ነዚ ብግቡእ ዝጥቀመሉ ኣሎ፣ ዘይጥቀመሉ ከዓ። ህዝባዊ ግንባር ንዲሞክራስን ፍትሕን ክንብል ከለና ኩሉ ፃዲቕ እንተትኸውን ሃገር ኤርትራ ለምለም ምስ ተቐየረ። ገለ ሸያጢ ሃገር ክትረክብ ኢኻ፣ ገለ ሳዕሳዕ ክትረክብ ኢኻ፣ ገለ ተኳሲ ክትረክብ ኢኻ፣ ገለ ሃናፂ ክትረክብ ኢኻ፣ ገለ ከዓ ተሓቢኡ ኣብ ንእዲ ናይ ኣዲኡ ናይ ኣቦኡ ዝውዕል ከዓ ክትረክብ ኢኻ። እዚ ዝተፈጥራዊ ባህሪ ናይ ደቂ ሰባት፣ ምሉእነት ዝበሃል ኣብ ደቂ ሰባት ስለ ዘየለ። ነዚ ሓሳብ እዚ ኣነ ድግፎ እንድሕር ኮይነ ግን ኣይትድግፎን ኢኻ ኢሉ ብባትሪ ብኻራ ዝሃርመኒ ሰብ የለን። ነዚ ትቃወሞ ኢኻ እንድሕር ዝሃርሞ ሰብ እውን የለን። ዝኣመነ ሴፍ፣ ዝኣመነ ዝኸሓደ ብሴፍ ዝበሃል የለን ኣብዚ ዓለም። እንድሕር ናይ ፖለቲካ ኮይኑ ሃይማኖቱ እንታይ ማለት እዩ? ካብ ሃይማኖት እንድሕር ኣትዩ ሃይማኖት ከ እንታይ? ናይ ገዛ ርእሲ ሕጊ ኣሎ። ሃይማኖት ክዳንካ ኣፅሪኻ፣ ጨና ጌርካ፣ ተኳሒልካ፣ ሕኛ ጌርካ ምፃእ ድብል ሃይማኖት እውን የለን። ሃይማኖት ናይ ገዛ ርእሱ ሕጊ ኣለዎ። ሕጉ ከዓ ምስ እግዚኣብሔር ናይ ሰማይ እምበር ናይ ምድሪ ኣይኮነን። ልብኻ ኣፅሪኻ ምፃእ እዩ ድብል እግዚኣብሔር። ተደሊኻ ቀዳድ ክዳን ሃለኻ፣ ተደሊኻ ፅሩይ ክዳን ሃለኻ፣ ጥራይ ንስኻ ልብኻ ኣፅሪኻ እታ ዝመፃኻላ ደቂቕ ወይ እታ ዝመፃኻላ ሰዓት ነቲ ሰማይን ምድርን ዝፈጠረ ክተመስግኖ ምፃእ ብቕንዕና። ዝኣበስካዮን ዝበደልካዮን ከዓ ንቕሬታ ሓቲትካዮ። እዚ ናይ ሃይማኖት እዩ። ኣብ እንዳ ሃይማኖት መፂኻ ምቁያቕ፣ ኣብ እንዳ ሃይማኖት መፂኻ ምትህርራም፣ ኣብ እንዳ ሃይማኖት መፂኻ ምቅታል ግን እዚ ብሕጊ ሃይማኖት ውጉድ እዩ። ስለዚ ሃይማኖተኛታት ኣይኮነን ኣብዚ እንስሳ እዩ። ቤተክርስትያን ኣነ ዲያቆን ኣነ ቀሺ ኢሉ እንድሕር ተሃራረም እዚኦም እንስሳ እዩ። ምስ ሰባት እውን ኣይምደቡን እዮም። እንስሳ፣ እንስሳ እዚኦም ሰብ ኣይረኸብናሎምን ፍጡር ኣብዚ ዓለም። ኣይረኸብናሎም። ነዚኦም ከዓ ክንረኽበሎም ክንደልየሎም ኣለና። ምክንያቱ እዚኦም ሰብ ኣይኮኑን። ናይ ሰባት ኣይሓስቡን እዮም። እንስሳ ኣይበሉን። ምስ እንስሳ እውን ኣይምደቡን እዮም። ካልእ መደብ እውን ንድልየሎም። ምዉታት ድዮም ረሲኣን ክንብሎም፣ ካልእ እውን እዚ ፈትሽካ እንተተረኺብዎ ምናልባት ፅቡቅ ክኸውን ይኽእል። ኣነ ኩሉ ግዜ ዝጥቀመሉ ቁሊሕ እንተኢለስ ሓደ ብድሕረይ ኣሎ ወይ ብየማነይ ኣሎ ብለኩም እየ። እንታይ እዩ እዚ ብየማነይ ዘሎ? ብልቢ ዝፈትዎም ዝፈትወን፣ ዘፍቅረን ዘፍቅሮም፣ ዝሓልዩለይ ዝሓልየሎም እዩ። ካልእ ትርጉም ዘለዎ ኣይኮነን። ኣብ ሓቀኛ ግን እዚ ንምልፍላፍ ዘይኮነ፣ ኣጆኻ ኣብ ጎንኻ ኣለና፣ ኣብ ጎንኺ ኣለና፣ ከምኡ ኣይኮነን። ብስራሕ ዝኣምነሎም ዝኣምነለን፣ ህይወተይ ዝኸፍለሎም ዝኸፍሉለይ፣ እንድሕር ቁሊሕ ኢለስ እሙን እየ ድብል ዘለኹ፣ እዚ ናተይ መርገፂ እዩ። ብኣፍ ምልፍላፍ ግን ኣጆኻ ኣብ ጎንኻ ኣለና፣ ፀገም የለን፣ ከምዚ የለን፣ ከምዚ የለን፣ እሱ ኣይኮነን። ኣፋውያን ካልእ እዮም፣ ተግባራውያን ከዓ ካልእ እዮም። እቶም ተግባራውያን ከዓ ኣብ ስራሕ እምበር ኣይዛረቡን። እቶም ተግባራውያን ኣይዛረቡን እዮም። ብተግባር እዮም ግን ደሪኡ። ብተግባር ግን ኣብ ስራሕ ለይትን ቀትሪ ስለ ዝፅመዱ ነቲ ሃለውለው፣ ነቲ ባእስን ነቲ ፀርፍን ከዓ ኣይረኽቡን። ምክንያቱ ኣብ ስራሕ ዝወፈረ ስራሕ እዩ ዘውልድ ወይ ከዓ ስራሕ እዩ ዝሃንፅ። ኣብ ቆይቁን ኣብ ዕግርግርን ዝወፈረ ከዓ ወፍሪ ናቱ ከዓ እሱ እዩ። ከም ሰባት ግን ንሕና እንታይ ኢና ንኸውን ዘለና መጀመርያ? ኣነ ኩሉ ግዜ ከም ናተይ መርገፂ መንግስቲ እንታይ እዩ ስርሑ? ንዝተጠርነፈ ህዝቢ ክእክብ ኣለዎ መንግስቲ። ቆንስላትና ኤምባሳደራትና ጓሶት ናትና እዮም። ፍተዎ፣ ፅልኣዮ፣ ካብኡ ሓኪሉ ዝነብር ሰብ ኣነ ሃገራዊ እየ፣ ኣነ ትሕቲ ሃገራዊ እየ ድብል ሓካሊ ወይ ሽፍታ ኢኻ ትብል። ጥርናፈ ደይብሉ ሽፍታ እዩ እዚ። ሕጂ ምናልባት ኣብ ገለገለ እንድሕር ርኢኻ ኣብ እስራኤል ኣሎ ሕጂ ካብ 15 ሰባት ዘይበዝሑ እዮም ነዚ ናዕቢ እዚ ዝፈጥሩ ዘለዉ ኣብ እስራኤል። እንተበፂሖም ወይ 16፣ 17 በፅሑ ወይ 20 ንበሎም። እዚ ናዕቢ ንምንታይ ይፍጠር? እቲ ተቃዋሚ ዝበሃል ንመንግስቲ ኣይንኸፍልን ኢና ብል። እቲ ደጋፊ ዝበሃል ከዓ ምስ ሓደ ቆንስል እየ ዶ ምስ ሓደ ሰራሕተኛ ተባኢሰ እየ ዶ ኣነ ኣይከይድን። እንታይ ድፈሊ ኣለካ ካብቲ ሕገ መንግስቲ ትግዛእ ናይ ሽፍታ ኢኻ። ሕገ መንግስቲ ድበለካ ግበር። መንግስቲ ዝኣዘዞ ንስኻ ክትእዝዞ ብቕልፅምካ ምንባር ዝበሃል የለን። ኩላህና ብሕጊ ተቐየድቲ ክንከውን ኣለና። ሕጊ ንኹሉ ማዕረ እዩ ከም ስና ኣድጊ። ካብ ሕጊ ወፃኢ ዝሰርሕ ሰብ ግን ሽፍታ እዩ። ካብ ሕጊ ወፃኢ ዝኸይድ ከዓ ሰብ ሽፍታ እንድሕር ኮይኑ ከዓ ቀይዲ ዘይብሉ። ስለዚ ደማእኽሎ እንድሕር ኣሎ ክሃርም፣ ክህረም፣ ክቐትል፣ ክቕተል ከዓ ባህርያዊ ክኸውን ማለት እዩ። ሸፋቱ እዮም፣ ሕጊ ይብሎም። እንድሕር ኣብ መንግስቲ ተኣኪብካ ከዓ ሕጊ ኣሎ ናይቲ መንግስቲ። ይምረር ይጥዓም በቲ ሕጊ ግቡእኻ። ብዙሓት ብፆት ኣለኹም ኣብዚ ኣብቲ ቆንስል ዘሎ ኣረኣእያ ከምዚ ኢዶ ከምዚ ኢዶ። ኖ ኖ ኖ። ንስኹም ንቆንስል ይኹን ንኣምባሳደር ዝኾነ ይኹን ከፋጥጠሉ ከጓርረሉ ሰብ ዓቕሚ ይብሉ። ንዕኡ ኣብ ስልጣን ኮፍ ዘበሎ ካብ ስርሑ ድሓንቕ ግን ኣብ በሊሕ መላፀ ኮፍ ዝበለ መሪሕነት ኣሎ ክሓቶ ዝኽእል እዩ። ጉድለት የብሉን ኣይብልን ኣነ። ጉድለት እንድሕር ኣለዎ ሓደ መራሒ ወይ ቆንስል ይኹን ኣምባሳደር ድሓቶ ኣካል ግን ኣሎ። ንሕና ብውልቀይ ኣነ ከፈራርሖ ክሓቶ ኣይግባእንን። እንድሕር ሒዘሉ ግን ብፀብፃብ ኣየነ ሓስየሉን እየ፣ ብፀብፃብ ንዝምልከቶ ኣካል ከመሓላልፍ ይኽእል እየ እንተረኺቡ። እዚኣን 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 ብዕለት ክንድዚኣ ብዕለት ክንድዚኣ እዚኣን እዚኣን ጉድለት ፈፂሙ ኢለ ክረክብ ይኽእል እየ። ጭብጢ ደሎ ኣነ እውን ተሰማዕነት ኣለኒ ሃገራዊ ስለ ዝኾንኩ ከም ሃገር ከመሓላልፍ። ብውልቀይ ኣነ ካልእ ኣንቁራ ፈልየ ካልእ ኣንቁርቁራ ክዕንድር ግን ኣይግባእን። ካበይ ዝመፅእ እዚ እንታይ እዩ? ውልቃዊ ረብሓ እዩ። ውልቃዊ ረብሓኻ ንስኻ ውልቃዊ ረብሓኻ ክትኣሪ እንድሕር ትጎይ ኮንካ ኣብ ሽፍትነት ኢኻ ትዋፈር ዘለኻ። ስለዚ እዚ ኩሉ እዚ ምቅታል ዝመፅእ ዘሎ እንታይ እዩ? ናይ ውልቅኻ ህይወት ዘይኮነሲ ናይ ውልቅኻ ምምእራር ዝመፅእ ብውሑዳት ሰባት ዝተማእኸለ። ኣብዚ ከዓ እንታይ ይመፅእ? ነንሕድሕድና ዘይምፍቓር ዘይምትእምማን። ነንሕድሕድና ኣብ ሓደ ኣካል ዘይተጠመርና፣ ኮሚኒቲ ናትና እንድሕር ዘየማሞቕና፣ ኮሚኒቲ ናትና እንድሕር ዘየረጋጋእና፣ ዝኾነ ሰብ መፂኡ ብጎንና ክሃርመና ብጎንና ክሃርመና። ንምንታይ ደኣ ኣነ ቁሊሕ እንተኢለስ ኣለውኒ ድብለኩም? ንምንታይ ደኣ? እስኪ እዚኣ ንሕሰባ እስኪ። ከምዛ ናተይ ብናተይ እስኪ ኪድዎ እንተኢለ ኣሎና ኣነ ህይወት ዝኸፍሉለይ በዛ ድሕረ በዛ ጎነይ እውን ኣለውኒ ብቕድመይ እውን ኣለውኒ። ስለምንታይ እቲ ሓያል ውዳበ፣ እቲ ሓያል ምትእምማን፣ እቲ መን ኢኻ መን ኢኺ፣ ምስ መን ኢኻ ትሰርሕ ምስ መን ትኸይድ፣ እዚ ምትእምማን ናይ ስራሕ እዩ። ዋጋ ይሓትት እዩ። ዋጋ ዓቕሊ፣ ዋጋ ስነ ስርዓት፣ ዋጋ ክብርታት፣ ዋጋ ግዜ እውን ይሓትት እዩ። ግዜኡ ኣሰዊኡ ግዜኻ ሰዊኡ ትሉ ኣሎ፣ ትሰርሓሉ ኣሎ። ኣይኮናን ዘለና። ቀይዲ በተኽ ዝበሃል ኣሎ። ከምዚ ናይ ሰሃራ ቀይዲ በተኽ። ቀይዲ በተኽ እንተሎ ነንሕድሕድና ኮሚኒቲ ይብልና፣ እንደኾነ ሰብ መፂኡ ሃርመና ቀትለና፣ ድገ ቁሊሕ ድብለኒ ሰብ የለ፣ እንተሃሪሙ ተሃሪማ፣ ቧ እንታይ ተረኺቡ እንታይ ተረኺቡ። እዚ ሕጂ እንታይ እዩ? ንሕና እቲ ኮሚኒቲ ናትና ባዕልና ኢና ሕጂ ተባኢስና ንብትኖ ዘለና። ፀላኢ እንታይ ይገብር? ኣብ መንጎኻ ኣትዩ ስዕስዕ። ምኽንያቱ ንስኻ ዘይጠዓኻ ከመይ ጌርካ ሰብ ክትከላኸል? ንስኻ ዘይተወደብካ ከመይ ጌርካ ክትከላኸል? ባዕልኻ እንዲኻ ሽፍታ እንዲኻ ዘለኻ። ስለዚ ኣብ ሕጊ ዘይለበስካ ብሕጊ ክትሓትት እውን ኣይትኽእልን ኢኻ። ሕጋውያን ክንከውን ይግባእ። ንሕና ውዱባት እንድሕር ኮይንና ንዓና ብፍንጫና ዝጥንቅፈና ሰብ ብጥቓና እውን ዝሓልፍ ሰብ የለን። ኣነ ርግፀኛ ህዝቢ ኤርትራ ብጥቕኡ ዝሓልፍ ፀላኢ የለን። ዓርሞሸሽ ንዓለም ኣብራኹ ዝሓምሸሸ ህዝቢ እኮ እዩ። ነዛ ዓለም እዚኣ ንሪኣ ዘለና ኣተሓሳስባን ኣካይዳን ቀይሩ በተሓሳስቡ ዝመርሕ ዘሎ ህዝቢ እኮ ኣለና። ንኩሉ ኣምባሳደር ኣብ ኤርትራ ትኣቱ ዘላ እንታይ እያ ትብል ነይራ ኤርትራ? ምድረ ስእል፣ ምድረ ገነት ኣይኮነት፣ ምድረ ስእል ናይ ዲክታተር ሰሜን ኮርያ ካብኣ ድኸፍአ ከምኡ እንዲ ነይሩ። ስለምንታይ ደኣ ትብሎ ሕጂ? ንዓለም ኣተሓሳስባ ዝቐየረ ህዝቢ ኣለና። ንዓለም ኣተሓሳስባ ዝቐየረ መንግስቲ ኣለና። ነዚ መንግስቲ እዚ ኩላህና ንእመነሉ ኣይኮንኩን ድብለኩም ዘለኹ። ኣመንካሉ ፅቡቕ ኣይኣመንካሉን ግን ሓውኻ ደፅልእ የብልካን፣ ሓውኻ ደቐትል የብልካን፣ ሓውኻ ደፅርፍ የብልካን፣ ሓውኻ ደንዕቕ የብልካን። ምስ ኣምባሳደርካ ምስ ቆንስልካ ደረሓሓቕ የብልካን። ኣነ ርግፀኛ እየ ከምዛ ዝበልኩኹም ካብ 15 16 ኣይበዝሑን እዮም። ብፍላይ ሕጂ ናዕብታት ዝፈጥሩ ኣብ ገለ ኮም ኮም ኮይኖም እዚኦም ካልእ ኣርእስቲ እዮም። ዝኾነ ኤርትራዊ ነብስኻ ክትፈልጥ ኣለካ። ዝኾነ ኤርትራዊ ነብስኻ ክትመርሕ ኣለካ። ቀደም ክትመጽእ ከለኻ ነብስኻ ክትመርሕ ኢኻ። ነብስኻ ክትመርሕ ተኾንካ ኸኣ ንዓኻ እቲ ክትወስዶ ዝግባእካ ስጉምቲ ንስኻ ኢኻ። እቲ ሓቀኛ ኸኣ ሕጋዊ ምዃን ሰብ ጥራይ። ሕጋዊ ልበስ። ሕጋዊ እንተለቢስካ ኸኣ ዓወት ተመዝግብ። ሕጋዊ ንዓኻ ይጠቕመካ። ብሕጊ እንድሕር ዘይትኸይድ ኮንካ ብሕጊ ኸኣ ዝኾነ ነገር ሳዕቤን ክመጸካ ይኽእል እዩ። ስለዚ ኣሕዋትና ተቐቲሎም ተሓሪዶም፣ ኣሕዋትና ተቐቲሎም ተሓሪዶም። እዋ፣ ክንደይ መዓልቲ ኢና ክንበኪ? ክንደይ መዓልቲ ኢና ክንነብዕ? ንሰብ ትበኽየሉ ኢኻ፣ ግን ሰብ ኣይኮንናን ንሕና። ግን ኣይኮንናን፣ እንስሳ ኣይኮንናን። እንታይ ኢና ንኸውን ዘለና? እስኪ ንሓንጎልና ንፈትሾ። እስኪ ንመራመር። እስኪ ንሕሰብ። ጸዓዱ ኣብዛ ምድሪ ንጠፈር ድይቡ ኣለዉ። እስኪ ንሕና ኣብዚ መሬት እጃምና ንግበር። እጃምና ንግበር እስኪ። ሰብ ይተኣከብ፣ ምኽሪ ክርከብ እዩ። ህዝቢ ክእከብ ኣለዎ። ህዝቢ ክጥርነፍ ኣለዎ። ዝኾነ ይኹን ወዲ ማሕበር ለማኖ ትግራይ ሓድነትኩም እንተትሪርኩም ዝቐርበኩም ሰብ የለን። ብፍላይ እቶም ኣብ ውፅእ ኢልኩም ዘለኹም ካብዚ ኤውሮጳ። ሓድነትካ ዘይምትራር እዩ። ሓድነትካ ዘይምድልዳል እዩ። ኮሚኒቲኻ ምብታን እዩ ዝኩሉ ዘምፅእ ዘሎ ሳዕቤን። ሰብ ሓደ ተጋግዩ ተጋግየ ምባል ናይ ለባማት እዩ። ጌጋ ፈጺምካ ማለት እኮ ሰብ ቀቲልካ ማለት ኣይኮነን፣ ወይ ሃገራውነትካ ሸይጥካ ማለት ኣይኮነን። ጌጋ ጌጋ እዩ። ንጌጋኻ ኣሪምካ ግን በሊሕ ሰብ ክትከውን እዩ ዝግባእካ፣ ወይ በሊሓ ሰብ ኢኻ ክትኮን ዝግባእካ። ተኣከቡ፣ ተዛተዩ፣ ምስ ጎንኹም ዘሎ ጓሳኹም ተረዳድኡ። ጓሳኻ እንድሕር ተረዳዲእኻ፣ ካህን ይኹን ዓለም ይኹን፣ ካብቲ ጓሳ ናትካ ክተምልጥ ኣይትኽእልን ኢኻ። ኩላህና ጓሳ ናትና ንፉዕ ማለት ግን ኣይኮነን። ሕማቕ ጓሳ ኣሎ፣ ንፉዕ ጓሳ ኣሎ። ነቲ ሕማቕ ጓሳ ዘንፍዖ መን እዩ እንድሕር ኢልና፣ ንሕና ክነንፍዖ ንኽእል፣ ክነድክሞ ንኽእል። ጌጋታት ኣለዎ ክንእርሞ ንኽእል ንሕና። ንዝምልከቶ ኣካል ነጊርና፣ እዚ ጉድለት ኣለና፣ እዚ ግበረልና። ስለዚ ኩሉ ንሕና ነገብሮ ቅድም ናይ ሰባት ክንገብር እንድሕር ኮይንና፣ ኩላህና ነብስና ንፈትሽ። ካበይ ዝመጽእ ዘሎ እቲ ጠንቂ? እንታዋ እቲ ከምዚ ዝገብር ዘሎ? ሓደ ኤርትራዊ ንኤርትራዊ ክቐትል እየ ዝወፍር ሰብ ተሎ፣ መምጽኡ ኣይፈልጥን እዩ። ብሰሃራ መጽኡ እንዳወየ። ብሓደ ሊብያዊ 20 ሰብ እንዳተቐትሉ መጺና። ብሓደ ራሻይዳዊ 30 ሰብ እንዳተቐተሉ እንዳተኣስሩ መጺና። ሕጂ ንሓውኻ ትቐትለሉ መገዲ እንታይ እዩ ስለ ዝኾንካ? ሓደ ዓሌታዊ ዓዳዊ ፍልልይ እንታይ እዩ እዚ ዓሌትን ዓድን? ካበይ ኢና ዘለና? ኤርትራዊ ደም እንታይ ኣለዎ? ብጫ? ቀጠልያ? ንሕና ስትረፍ እቶም፣ ንሕና ስትረፍ እየ ዝብለኩም፣ እቶም ነዛ ዋጋ ዝኸፈሉላ ኣዲኦም ኣቦኦም ሓዎም ዝኸፈሉላ ነቲ ሕድሪ ጠሊሞም ስዋኣቶም ከይኣረዩ ዝመፁ፣ መቓብር ስዋኣት ዘይሰርሑ፣ ዝኽሪ ሰማእታት ዘይገብሩ፣ ስድራ ሰማእታት ዝጓሓፉ፣ ስድራ ሰማእታት ኣበይ ኣለዉ ዘይበሉ፣ ንዕኦም ጠንጢኖም ኣብ ውልቃዊ ሃብቲ ክድልቡ ኣብ ስርቂ ዝተዋፈሩ እዞም ጭፍራ ትግራይ ኣለኹም ኣብነት ክትወስዱ። ነንሕድሕዲኦም ይቃተሉ ሪኢኹም? ንሕና ግን ኣብ ከምኡ ይኮንና። ንቐተልትኻ ገዲፍካ ዘይቀተልትኻ፣ ንሓረድትኻ ገዲፍካ ዘይሓረድትኻ ኣሕዋትካ። ሰነፍ ሰብ እዩ እዚ። ጽሉል ሰብ እዩ ከምኡ ዝገብር። ኣእምሩ ዝሰሓተ ሰብ። ሓውኻ ኣይቅተልን እዩ። ሓብትኻ ኣይትቕተልን እዩ። ሓውኻ ኣይጽረፍን እዩ። ሓብትኻ ኣይጽረፍን እዩ። መን ሓዊ ክትገብር? እስኪ ንፈትሽ ሓንጎል። እሶም ስራይዎም። እዚኦም ኩሎም ህዝቢ ተደርብዮም ሲ ነይሮም። ስጋዕ ካብ ኣዲስ ኣበባ ዝምለሱ ንህዝቢ ትግራይ ኣበይ ኣለኻ ኢሎም ኣይፈልጡን እዮም። ህዝቢ ትግራይ ማይ፣ ጽሩይ ማይ ክሰተ ይብሉ፣ ቤት ትምህርቲ ይብሉ፣ ሕክምና ይብሉ። ምስ ህዝቢ ትግራይ ኣብ ቡስ ክትስቀል ኣይትኽእል ብርስሓት። ምስ ህዝቢ ትግራይ ኮፍ ኢልካ ክትብላዕ ኣይትኽእል ብጥሜት። ህዝቢ ትግራይ ኣብ ስራሕ ደይኮነ ኣብ ለመና ድዋፈር ዘሎ። እዚኦም መራሕቲ ድበደልዎ። ንመራሕቲ በዲሎም ከማን ኢሎም ነንሕድሕዲኦም ክተሃራረሙ ድዮም? ኣይተሃራረሙ። ንሳቶም ግን እንታይ ይገብሩና ኣለዉ? ኣብ ውሽጢ ኣትዮም ንሕና እቲ ማሕበራዊ ዲጂታል ዝበሃል ናቶም ይሰርሑ ኣለዉ። ወዲ ዓዲ ቀይሕ ኮይኑ ንሓደ ሓማሴና ይሃርሞ፣ ወዲ ኣኮሎ ግዛይ ኮይኑ ንሓደ ሰራያታ ይሃርሞ፣ ወዲ ሓማሴን ኮይኑ ከዓ ንሓደ ሓማሴን ንሓደ ሰራያታ ይሃርሞ። እዚ ይረግ ኣብ ርእሲ ሞብ ዝደለናዮ ምዕቡል ሕብረተሰብ ዝሃነፀና፣ ምዕቡል መንግስቲ ዘምሃረና ኮይና ንብል ዘለና፣ ሰባት ኮይና ንብል ዘለና፣ ሰብ ደቂ ሰብ ነስተንፍስ ኮይና ንብል ዘለና። ሓሲብናስ ወዮ ከዋፃና ኢልና ሰላም ክንደሊ ኮይና መፂና፣ ገንዘብ ክንኣሪ ኮይና መፂና፣ እቲ ዕላማታት ዕብየት፣ ራህዋ፣ ቅሳነት ክነምፅእ ኮይና መፂና። ሰብ ስለ ዝኾንና ኢና። ሓና ዳ መዓስ ተሰዲደን መፂአን ናይ ኤውሮጳ? ይእድጉና ዳ መዓስ መፂኦም ናይ ኤውሮጳ? ግን እሶም ተትመፁ ምሓሸ ነይሩ። ተንሓ ምፈረያ፣ እቶም እድጉ እውን ምፈረዩ። ግን ኣይመፁን ንሳቶም እንስሳ ስለ ዝኾኑ። ሰባት ኮይንና መፂና ግን ናይ ሰባት ኣይንሰርሕና። ወዲ ሰብ ብምንታይ ንዓለም ዝነብር? ኣብ ዓለም ክትነብር ተመስግን በል። ብዘለካ ኢኻ ክተመስግን ዘለካ። ድኻ ድኻ ኢሉ ንእግዚኣብሔር ኣምላኽ ሒዙ ንሰማይ ኣይደየበን። ኩዒቱ ኩዒቱ ኣብ ደይ መዓልቲ ይከደን። በቲ እግዚኣብሔር ዝሓሰቦ እዩ ድኸይ። ጽጋብካ ዘይምጽዋር እቲ ዝቐዳማይ ከፍ እዩ ዘሎ። ጥሜት ነይቀትል ዘይሸብዳዕዳዕ ብሉ ቦታትና እንተረኸቡ። ንጥሜት እንድሕር ምጻር ክኢልናያስ ንጽጋብ ምጻር ምስእሎ። ጽጋበ የጽረኒ ዝበሃል ንፈጣሪ እዚ እኮ እዩ። ጽጋበ የጽረኒ። ሰብ ምስ ጸገበ እዩ ድባስ። ምስ ጠመየ ክባስ ርእየ ኣይፈልጥን እየ። ጥሜት ነይርና እዩ። ሽግር ነይርና እዩ። ኣብ ሰሃራ ክንመጽእ ከለና ኣይተባእስናን ግን። ሓደ ሰብ እንተመይትካ ታሴራ ናቱ ፈንቂልካ ኢኻ ትሕዛ። ሓደ ሰብ ኣብ ባሕሪ ተጥሒልካ ታሴራ ናቱ ካበይ መፅዩ ቀልጢፍካ ኢኻ ንስድራ ቤት ትነግር። ከምኡ ግን እዚ ኩሉ ኣብ ሽግር እዩ ነይሩ። ኣብ ራህዋ ከዳ እንታይ መፅዩ? ኣብ ጽጋብ ከዳ እንታይ መፅዩ? ንዓና ተተመሲሎም ኣብ ውሽጥና ኣትዮም ከም ዘለዉ ንህዝቢ ንነግር ኣለና። እቲ ሶሻል ሚድያ ሰብ ደኣ ኣብ ሕሜታን ኣብ ወረን እዩ ዝኸይድ እምበር ኩሉ መዓልታዊ እንታይ ኣሎ ውሽጥናስ ንነግር ኣለና። እቲ ዓቕምና ናይ ውጭ ፕሮፋይል ገይሩ ንዓና ተመሲሉ ወዲ እኩለ ግዛይ ንሓማሴን ዝፀርፍ እዚ ትግራዋይ እዩ። ባንዴራ ናይ ኤርትራ ኮይኑ ወዲ ሰራየ ኢሉ ንወዲ እኩለ ግዛይ ትፀርፍ እዚ ትግራዋይ እዩ። ንንሕድሕድና ከይፍጠር ክንደይ ግዜ ኣብዚ ቪድዮታትና ናትና ሰኒድናዮ ኢና። ሕጂ እውን ኣነ ወዲ እኩለ ግዛይ ኢሉ ንወዲ ሰራየ ዝቐትል ትግራዋይ እዩ። እንታይ ፅልእ ኣለዎ እኩለ ግዛይ ንሰራየ እንታይ ፅልእ ኣለዎ? እንታይ ሽግር ኣለዎ? እሶም ኤርትራ ከም ኤርትራ ኣበይ ከመፅኡ ኣበይ ነይሩ? እስከ ኣብ ኤርትራ እኩለ ግዛይ ንሰራየ ቀቲልዎ ሰራየ ንእኩለ ግዛይ ቀቲልዎ ዝበሃል ኣሎ? የለን። ሕጂ ደኣ ስለምንታይ ኣብ ስደት መፅኡ? ወይ ሓማሴናይ ቀቲሉ ወይ ተቐቲሉ ሰሚዕኩም ትፈልጡ? ብዓሌት የለን። ኣበይ ናይ ዓለም እዩ ስኹም? ኣብ ቀዳማይ ዓለም ዘይኮነስ ኣብ ሳልሳይ ዓለም። ኣበይ ደኣ ኣለና ኣብ ቀዳማይ ዓለም? ኣበይ ደኣ ኣለና ኣብ ካልኣይ ዓለም? እንታይ ደኣ ንሕና ንቃተል ኣለና? ካበይ ይመፅእ እዚ? እዚ ኮምፕሊትሊ እቶም ካህናት ኢሎም ዝጉስጉሱ ዘለዉ ኩሎም እሶም ናይ ትግራይ ምወላ ዘለዎም፣ ናይ ትግራይ ዘርኢ ዘለዎም፣ እቶም ዲያቆናት ንብሎም ከምኡ ፀገም ዘለዎም፣ እቶም ንሕና ንብሎም ዘለና ዓለም ኮይንና ንዛረብ ዘለና ኣብ ምቕታል ተዋፊሮም ዘለዎም ወይ ናይ መንነት ቅልውላው ዘለዎም ወይ ከዓ ዕሱብነት ዝበሃል እውን ከምዞም ንሪኦም ዘለና ኩሉ ሻዕ ንዛረቡ። ዕሱብነት ኩሉ ሻዕ እንድሕር ተዓሲብካ እቲ ሃገር ኣይንታይካን እያ። እንድሕር ተዓሲብካ እቲ ህዝቢ ኣይንታይካን እዩ። ኣብ ውልቃዊ ረብሓኻ ቅልፅምካ ክትዕቢ፣ ገንዘብካ ክትዕቢ ከዓ ሰብ ትቐትል፣ ሰብ ትሓርድ። መን እዩ ድሕተተሉ? ቀታሊ እዩ ድሕተት። ወላ ሽፍታ ኮንኩ 20 ሰብ እቕተል ክረኽባ እዩ ግን ውዒሉ ሓዲሩ። ወላ መንግስቲ እስክመውሎ ወላ ካብቲ ተኣሰረ የውፅኦ ግን ኣይከይድን እዩ። ግን ከ ንምንታይ ኢና ንኸስር? ንምንታይ ንድፈር ኣለና? እዚኣ ቀዳመይቲ መልስዎ። ስለምንታይ ሲ ንድፈር ኣለና? ክንድፈር ዝገበረና ምኽንያታት እንታይ እንታይ እዩ? መድፈሪና ሓድነትና ስለ ዝበተና፣ ኮሚኒቲና ስለ ዝበተና፣ ሕድሕድ ስለ ዘይተፋቐርና፣ ሕድሕድ ስለ ዘይተኸባበርና፣ ሕድሕድ ስለ ዘይተሓላለና፣ እዚ እቲ ምኽንያት። ኣቦ 10 ወይ ከዓ ሓው 10 ምስቲ ኣቦ ሓደ ወይ ከዓ ሓው ሓደ ሓደ ይኩን ክብሩ። ንሕና ከዓ ኣለና ከይበሃል እንታይ ኮይኑ ነንሕድሕድና ባእሲ፣ ነንሕድሕድና ዕግርግር፣ ነንሕድሕድና ምስኡ ዘሎ ንሕና ጓሳ ምባእስ መገልም ኖ። ጓሳና ይሕመቕ ይንፋዕ ጓሳና ጉድለት ኣለዎ፣ ዝምልከቶ ኣካል ጸብጻብ ሂብካ ሕልፎ። ብውልቃዊ ናትካ ግን ኣይትፍክረሉ ኣይትጸልኣሉን። ስለዚ ኩላኹም ብፍላይ ኣብ እስራኤል ዘጋጥም ዘሎ ካብ 10 ሰብ 15 ሰብ ዘይትበዝሑ ንስኻትኩም ነዚ ኩሉ እዚ ትገብርዎ ዘለኹም ንዓቢ። እቶም 10 መነመን ኢኹም ትፈልጡ ኢኹም ነብስኹም። ካብ ዓይኒ ህዝቢ ኣይተምልጡን ኢኹም። እቶም 20 መነመን ኢኹም ነብስኹም ትፈልጡ ኢኹም። ደቂ መሳኽን ግን ኣይትለኩሙ። ወዲ ሰብ ዝሓስብ ዝድምር እንድሕር ኮይኑኸ ናይቲ ሓደ ጸግዒ ናይቲ ሓደ ጸግዒ ክኸውን የብሉን። ደዋፅኦ ክገብር ኣለዎ። ሓቢሩ ናይ ሰላም፣ ሓቢሩ ናይ ኮሚኒቲ ምጥርናፍ፣ ሓቢሩ ኣካል ናይቲ ጓሳ፣ ሓቢሩ ጥርናፈ ናይቲ ጓሳ ይሕመቕ ይንፋዕ። እቲ ጓሳ ጉድለት ኣለዎ፣ ንዑ ዝሓቶ ከዓ ኣሎ ብላዕሊ 1 ሜትሮ ብድሕሪኡ ኣሎ፣ ንዑ ዝሓቶ ኣካል። ኣብ ከምኡ ሃለውለው ኣይንበል፣ ኣብ ከምኡ ዓበድበድ ኣይንበል። ኸ ከምዚ ዝገብረና ዘሎ ንፍለጥ። ንሕና ከምዚ ስለ ዝኾንና፣ ንሕና ከምዚ ስለ ዝኾንና፣ ንሕና ኣብ ሓደ ዓዲ ተኣከብ፣ ኣብ ሓደ ዞባ ተኣከብ፣ እዚ ኣየዋፅእን እዩ ንዓና። እንታይ እዩ? ንሕና ቅድም ከምታ ዝነበርናዮ ኣካል ናይቲ ንዓና ዝጓሲ ኮይንና፣ ብኡ እናተመራሕና፣ ሓድነትና ኣትሪርና፣ ንዓና እንታይ ይገብረና? ፈታዊናን ጸላኢናን እናለለና ንኸይድ። ኣነ ግን ቁኑዕ ኣይኮነን እየ ድብለኩም ዘለኹ፣ ምሉእ ኣይኮንኩን ድብለኩም። ጉድለት እንተሎ ዝምልከቶ ኣካል ሓቶ ኣለዎ። ንሕና ጥራይ ናትና ንግበር እየ ድብላ። ዝኾነ ሰብ፣ ዋላ ኣብዚ ዲያስፖራ ምሉእ ኣምባሳደር፣ ምሉእ ቆንስል ከምዚ ኣሎ፣ 100፣ 200 ዝብለሉ ሰብ የለን። ሰባት ስለ ዝኾኑ። እሶም ከምኡ ስለ ዝገበሩ ግን ንሕና እዚኦም ነቒፍና፣ እዚ ጉድለት እዚ ኣሎ፣ እዚ ኣየኺደናን፣ እዚ ኣየኺደናን ኢና ንብል እምበር፣ ንዑ ጸሊእኻ ካልእ ኣንቁራ ምፍላይ፣ ካልእ ምግባር፣ እዚ ሽፍትነት እዩ። ሽፍትነት እዩ እዚ። ኩሉ ኤርትራዊ ከቕልበሉ ዘለዎ። ዝጎደለ ሓደ እቲ ስንፍና እንታይ እዩ እንድሕር ኢልኩም፣ ኩሉ ሰብ ኮሪ ይኸይድ። ኣብዚ ዋላ ኣብዚ ኤውሮጳ ዕሽነት እዩ ግን። እቲ ንዓኻ ዘኾርየካ ዘሎ በፍንጭኡ ሰርስሮ፣ ኣብኡ ምስኡ ኩን። ጉድለት ናቱ ክትከታተል ኢኻ፣ ጉድለት ናቱ ክትፈልጥ ኢኻ፣ እንታይ እንታይ እዩ ዝገብር ዘሎ ክትፈልጥ ኢኻ። ካብኡ ሃዲምካ ኣይኮንካ፣ ካብኡ ኮሪኻ ኣይኮንካ። ንስኻ ኣብኡ እንተለኻ ኢኻ ትፈልጦ። ሞር ዋላ እንተጸላእካ፣ እንተጸላእካ ክትቀርቦ እዩ ዘለካ እምበር ሃዲምካ ኣይኮንካ። ንስኻ ንዕኡ ኮንካ በቲ ናትካ ትመስለካ ትገብር። ንሕና ኸኣ ኣካል ናቱ ንኹን። ሓዉ ድጸልእ፣ ኣዲኡ ድጸልእ፣ ኣቦኡ ድጸልእ ኸኣ ኣሎ ኣይንብልን። ግን ናይ ኣሰራርሓ ጉድለት ክህሉ እንድሕር ኣሎ ግን ብኣካል ከይድካ ኸኣ ክትዕዘቦ እዩ ዘለካ። ስለዚ ብፍላይ ሕጂ እቲ ኩሉ ሰብ ንኽስቶ እባ ከይብለኒ፣ እዛ ኮሚኒቲ እዚኣ እባ ተጠርኒፈ እባ ከምዚ ከይብለኒ፣ ፈራሕ እባ ከይብለኒ፣ ኣነስ ከይገድፎ፣ ከምኡ ዝበሃል የለን። መን ይኹን መን ይኹን፣ ኣነ ነብሰይ እየ ድመርሕ። ንኽስቶ ክጥዕሞ፣ ንኽስቶ ክፈትወኒ፣ ንኽስቶ ከይጸልኣኒ፣ ዋላ ዓረ ገሃጽ ኣብ ሓቂ ጥራሕ መስመር ኣመን፣ ኣብ ሓጽር፣ ዋላ ኣደይ ድወለደ ህልዮ። ካብ ሕገ መንግስትን ካብቲ ንስኻ ንዓይ ድጓስየንን ንዓይ ክኣልየንን ድሕር ናቱ ህይወት እዩ። ኣነ ግን ኣለኒ ናተይ ህይወት። ምሳኻ ነይረ ኣይጠዓመንን እገድፈካ። ኣብ ከምዚ እመኑ። ሕጂ ከማን እቶም ተፈሊኹም ዘለኹም ትኽ ኢልኩም ኣብቲ ናይ ጉስነት እንተኣተኹም ወይ ምስቲ ጓሳ ኸዓ ኢን ምሂን እንተተባሃልካ ናብራና እንተበርሓና ኸይድ። ምኽንያቱ እቲ ኮሚኒቲ ናትና ስለ ዝሰነፈ እዩ እዚ ኩሉ እዚ ዝመጽእ ዘሎ። ሕድሕድ ከኣ ንከበር። ዝኾነ ይኹን ሓደ ሃመማ መጺኡ ቀርበካ ኣይክእልን። ዝኾነ ይኹን መጺኡ ሃመማ፣ ሃመማ ንንህቢ ከመይ ገይሩ ነኽሶ? ምኽንያቱ ውዳበ እንድሕር ነቦ ጠንቅፈሉ፣ ልክዕ ኩሉ ትሳቅ። ሃመማ ግን መራሒ የብሉ። እዚኦም መራሒ ዘይብሎም እዮም ከምኡ ዝገብሩና ዘለዉ። ሃ ወደይ፣ ኣና ወዲ ኣኮሎ ግዛ ይብለካ፣ ሃ ወዲ ሰራይ፣ ሃ ወዲ ሓማሴን። ኣብ ከምኡ ዓይነት ኣብ 21 ክፍለ ዘመን እንስሳ ከማን ከምኡ ትገዲፉ። እንስሳ ከማን እተን ናይ ከበሳን እተን ናይ ብጋይትን ተዋስበን እሞ፣ እቲአን ጸባ ተለወን፣ እቲአን ከኣ ስጋ ተለወን፣ ከምኡ ኣዋሲብካ እዩ ዝንበር ዘሎ፣ እንድሕር ሪኢኹሞ፣ ናይ ስጋን ናይ ጸባን። ስለዚ ዘለናዮ ዘመን ዘመነ ምዕባለ ተባሂሉ ኣይትሓዙ። ኣይትሓዙ ማለት ግን ኣይኮንኩን። እሰን ጥራይ ግን ኣይጠቕማናን እዩ። ስማርት ኣተሓሳስባ ክህሉ ኣሎ። ኣነ መን እየ፣ ወዲ መን እየ ክንብል ኣለና። እንታይ እዩ መምጽኤ ክንብል ኣለና። ናበይ ኢና ንኸይድ ዘለና ክብል ኣለና። ዝኸዶ እንድሕር ዘይትፈልጥ ኮንካ መምጽኤኻ ኣይትፈልጥን ኢኻ ማለት እዩ። ኣእምሮኡ ዝሰሓተ ሰብ እኮ ናበይ ከም ዝኸይድ እንታይ ከም ዝገብር ኣቱ፣ ኣብ ባቡር ኣቱ፣ ውሕጅ ኣቱ፣ ጽሉል እዩ፣ ኣእምሮ የብሉን። ኣእምሮ ዘለዎ ሰብ ግን ኣእምሮ ይቆጻጸር እዩ። መምጽኡ እንድሕር ዝፈልጥ ኮይኑ፣ መጺኡ እንታይ ከም ዝገብር ዘሎ ከዓ ክፈልጥ ኣለዎ። መጺና እንታይ ከም ንገብር ዘለና ኢና ዘይንፈልጥ ዘለና። ሓደ ካብዚ ምድጋፍን ምቅዋምን ንውጻእ ሓደራ። ዓቕሚ ዘሎ ደጋፊ የለን፣ ዓቕሚ ዘሎ ተቃዋሚ የለን። ናይ ብሓቂ ኣፍቀርቲ ሃገር ተኮይንና መሰልና እዩ ክነፍቅር፣ ክንጸልእ መሰልና እዩ። ሓውኻ እናቐተልካ እናጸረፍካ ዝበሃል ግን ኣብዚ ዓለም የለን። እዚ ኩሉ እዚ ሳዕቤን መጺኡ እንድሕር ኣሎ ግን እቲ ማሕበር ዲጂታል ዝበሃል ናይ ዓጋመ ብስምና ወረቐት ዝሓዙ ዓጋመ ኣለዉ። ብስምና ወረቐት ዝሓዙ ዓጋመ እንድሕር ኣልዮም መን እዮም ዳ ዝቐትሉና? እሳቶም ከቶም ስምና ዝሓዙ እንታይ እዮም ዝጥቀሙ? በቲ ናትና ቦኮ እዮም ዝኣትዉ። እንድሕር ላህጃ ናይ ጋሽ ባርካ ኣሎ፣ ወዲ ጋሽ ባርካ። ላህጃ ናይ ሰራየ ተሎ፣ ናይ ሰራየ ወዲ ሰራየ እዩ። ላህጃ ናይ ኣኮለግዛይ ተሎ፣ ወዲ ኣኮለግዛይ እዩ። ነፍሲ ወከፍ ላህጃታት ስለ ዘለና፣ ዲያሌክት ስለ ዘለና፣ ነዚ ብኮ እዚ ተጠቒሞም ሕጂ ምስቶም ደቂ ሰራየ ኮይኖም ሰብ ንቕተል ሰብ ንህረም ዝብል እማመ የውፅኡ። ምስቶም ደቂ ኣኮለግዛይ ኮይኖም፣ ምስቶም ደቂ ሓማሴን ኮይኖም። እዚ ግን ከምኡ ናትና ኣይኮነን። ንሕና ሰባት ኢና፣ ሰይጣውንቲ ኣይኮንናን። እሶም ሰይጣውንቲ እዮም፣ ኣረሜን እዮም። ንህዝቢ ኣምሓራ ቀቲሎም፣ ንህዝቢ ኦሮሞ ቀቲሎም፣ ንህዝቢ ኤርትራ ቀቲሎም። እሱ ምቕታል እዩ ስርሖም ተጋሩ። ኣብ ውሽጥና ኣትዮም ዝገብርዎ ዘለዉ ነዚ ምፍላጥ ስኢንና ኣለና። እሞ ኸ ካበይ ኢና ተወሊድና? ካብቶም ጀጋኑ፣ ካብቶም በላሕቲ፣ ካብቶም ገና ንጸላኢኦም ብሽታ ዘላልዩ፣ ብዓይኖም ከይረኣዩ ንዓለም ኣበይ ገጻ ከም ትኸይድ ዝፈልጡ፣ ካብዚኦም ተወሊድካ ዶ ከምዚ ትኸውን? ካብዚኦም ተወሊድካ ዶ ከምዚ ዓይነት ድርባይ ኢኻ? ድርባይ ናይ ድርባያት ክንከውን? ሕሰብ፣ ናብ መደቀሲና ንሕሰብ። ሓው እንተተፋቒሩ ጽቡቕ እዩ። ሓው እንተተኸባቢሩ ጽቡቕ እዩ። ሓይሊ እዩ ዘሎ። ኣነ ኩሉ ግዜ እንታይ ይብለኩም? እዚኣስ ሓንቲ ልቢ እያ። እዛ ሓንቲ ልቢ ከምዚ እንተ ኢለያ፣ ኩሉ ግዜ እንታይ ይኾና እዚአን? ከምዚአን ንብላ። ነዚአን ዝዓጽፍ የለን። እዚኦም እንድሕር ኤርትራውያን ኮይኖም፣ እዛ ሓንቲ ልቢ ከምዚ ኢላ እንድሕር ተማቒላ፣ ራይዎም እዚኦም ሕጂ። ጸላኢኦም መጺኡ ነዚኦም ሕጂ ስቕ ኢሉ በበይኑ ቀትሎም። ተወዲኦም። እዚኦም ኣብ ሓደ እንድሕር ሰሚሮም ግን ነዚኦም ዝዓጽፎም የለን። እቲ ጸላኢ ይኣቱ እሞ ነዚኦም በይኖም ይቐትሎም። እንታይ ይብሉ ገለገለ ሰባት? ሓንቲ እዚኣስ ዕንጨት ንበላ እሞ እዚኣ ክትሰብራ ትኽእል ኢኻ ከምዚ ጌርካ። ብዙሓት ዕንጨት ከምዚኣ እንድሕር ኮይነን ግን ኣይትሰብረን ኢኻ። ብርከ ብዙሓት እዮም። ካብዚኣ ዕንጨት እዚኣ እውን ንምሃር። ዕንጨት እንድሕር ተኣኪቡ ዝሰብሮ የለን። ሓንቲ ተኾይና ግን ትሰብራ ኢኻ ከምዚ ጌርካ። ንሕና ኸዓ በበይንና ስለ ዝኾንና ኢና ንህረምን ንቕተልን ዘለና። ሰማይ ዝሃገርኩም፣ ኣነ ኣብዚ ዘለኹ 21 ክፍለ ዘመን ወዲ ሰራየ እዩ፣ ወዲ ኣኮለ ግዛይ እዩ፣ ወዲ ሓማሴን፣ ዋ። ግደፉ። እዚ ድንቁርና እዩ። እዚ ዕሽነት እዩ። እሞ ተጋሩ ደኣ ደቂ ሽረን ደቂ ዓድዋ ኢሎም ክተሃራረሙ ዘይትርእዩ። እቶም ኣብ ዓለም ዝሞሽሞሽ ሓንጎል ዘለዎም ደኣ እሶም እንድዮም። እቶም ዝኽፍእ ሓንጎል ዘለዎም ደኣ እሶም እንድዮም። ዝደኸየ ሓንጎል ዘለዎ ደኣ እሶም እንድዮም። ዋይ ደኣ እሳቶም ደቂ ሽረን ደቂ ዓድዋን ኢልኩም ክተሃራረሙ ርኢኹሞም ትፈልጡ? ንዓና የተሃራርሙና፣ ንዓና ግን የቃትሉና ኣለዉ። ሃመማስ ንንህቢ። ዘመን እያ ግርምቢጥ ማይ ንዓቐብ ዝበሃል እዚ። ነዚ እንድሕር ትፈልጥ ኮንካ፣ ኩሉ ግዜ ኤርትራዊ እንታይ እዩ ጉድለተይ ኢልካ ምፍታሽ ኣዝዩ ኣገዳስን ጠቓምን ኮይኑ መስለኒ። ምኽንያታት ከኣ እሱ ኮሚኒቲና ስለ ዘየለ እዩ። ኮሚኒቲና ስለ ዝላሕልሐ እዩ። ሕድሕድ ስለ ዘይተኸበርና እዩ። ሕድሕድ ስለ ዘይተፋቐርና እዩ። ሕድሕድ ስለ ዘይተሓባበርና እዩ። እዚ እቲ ቀዳማይ ጸገምና ዘሎ። እቲ ቀዳማይ ምኽኒትና ዘሎ። ነዚ ግን ድሕሪ ሕጂ ክንሰምዖ የብልናን። ክድገም የብሉን። ነዚ ክንቆጻጸሮ ከኣ ጽባሕ ድሕሪ ጽባሕ ዝበሃል ካብ ሎሚ ክንብገስ ኣለና። ኣነ ተኣከብ። ኣብኡ ኣለኹም ዓበይቲ ተኣከቡ። ኣብኡ ኣለኽን ዓበይቲ ተኣከባ። ጸገምኩም ሽግርኩም ኣለኩም ናብቲ ጓሳ ኺዱ። ሽግርና ኣሎ፣ እዚ ሽግር እንታይ ጌርና ንፈትሖ በሉ። ተኣከቡ ምስ ቆንስልኩም። ተኣከባ ምስ ቆንስልክን። ካብኡ ሸፊትካ ካብኡ ኖ ከምኡ ዝበሃል የለን። እዚ ስራሕ ዓጋመ እዩ። ጉድለት ኣለዎ ንዑ ዝሓቶ ኣካል ኣሎ። ማንም ሰብ ኣነ ጉድለት ኣለና ኣብዚ ሜድያ ንዓይ ዝሓተኒ ኣሎ እምበር ውልቀ ሰብ ኣይሓተኒ ኢና። ዝሓተና ኣካል ግን ኣሎ። ብመዓልቱ ብዕለቱ ኣነ እንተበዲለ ኣነ እንተጉዲለ በዛ ኳሌታ ይድሓንቀና ኣሎ። መን እንድሕር ኢልና ሕጊ። መን? ኣኽባሪ ሕጊ። ኣበይ? ኣብቲ ዓዲ ሕጊ። ስለዚ እዚ እንድሕር ንፈልጥ ኮይና ደባእስ ምስ ወልቀ ሰብ የብልናን ማለት እዩ። ነቐፌታ ኣለና ክንነቕፎ ንኽእል ኢና። ጉድለታ ረኺብና እዚኣ ኣላ እንድያ እዛ ዝማዕበለት ሎሚ። ጽሕፍ ጽሕፍ ኣቢልካ ሓዛ ዕለታን ሰዓታን ዝምልከቶ ኣካል ሓቦ። ንሳ ኸኣ ሴፍ ኮይና ትጸንሕ። ብሓንቲ መዓልቲ ገለመለ እውን ዘይተኣስረ ዘይተታሕዘ ኣይንበል። ኣሎ መስርሕ። ንፈልጦ ኮይና መስርሕ ኣቦታትና ኸኣ ቀሊል እዩ። ኣብ መርበብ እንዳእተወካ እዩ ዝኸይድ። እንዳጽበበ፣ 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 እንዳጽበበ ኣብ መጨረሻ ሕዚ ይግባይ ዝበሃል የለን ሽዑ። ብፍላይ ብዋዛ ሃገርን ደቂ ሃገርን ምጽዋት ዝበሃል የለን። ሻላ ዝበሃል የለን። ሻላ ዝበሃል የለን። ሻላ ኢሉ ዝርኢ መንግስቲ እውን የለን ኣብዚ ዓለም። ስለዚ ኣብዚ ኣዚና፣ ኣዚና በላሕቲ ክንከውን ኣለና። ቀዳማይ ንሕና ጉዲልናዮ ዘለና ጉድለትና ኸኣ ዘይምጥርናፍና፣ ዘይምእካብና፣ ኮሚኒቲና ምልሕላሕና፣ ሕድሕድ ስለ ዘይተፋቐርና፣ ሕድሕድ ስለ ዘይተኸባበርና ኩሉ ሰብ መጺኡ። ኣነ ዝገርመኒ እንድሕር ሓቂ ናይ ብሓቂ ኮይናሲ እስኪ ጻዕዳ ደሞዝ ዝኸልኣ ሰብ ድሃረመ ሪኢኹም ትፈልጡ? እስኪ ንሓደ ራሻይዳ ሃሪመ ድብል ሰብ ኣሎ? እስኪ ንሓደ ሊብያዊ ሃሪመ ድብል ሰብ ኣሎ? እስኪ ንሓደ ግብጻዊ ሃሪመ ድብል ሰብ ኣሎ? እስኪ ንሓደ ኢትዮጵያዊ ኣብ ኢትዮጵያ ከይደ ሃሪመ ድብል ሰብ ኣሎ? የለን። ሓውኻ ትሃርም ሰነፍ። ዋይ ንሓውኻ ትሃርም ትጸርፊ ሰነፍ። ሓውኻ ጸግዕን ዋልታን እዩ ዝኾነካ። ሓውኻ ድርዒ እዩ። እንተዘይሓበሩ ሃገር ናጽነት ኣይምምጽን። ብቐንጠመንጢ እንተዘጻባጸቡ ነዚ ዘለናዮ ሰላም ኣብ ኤርትራ ኣይምመጸን። ህዝብና ኩሉ ግዜ ተገዚኡ ምነበረ። ቀንጠመንጢ ግን ኣይኮነን። ብቐንጠመንጢ ደይሰድዕ ህዝብን መንግስትን ነይርና። 10 ዓሰርተታት ዕስራታት ኣሽሓት ሰማእታት ዝኸፈልናላ ሃገር ኣብዚ ከምዚ ደረጃ ክንወድቕ። ስደት ኣባና ኣይተጀመረን። እስራኤላውያን ቅድሜና ተሰዲዶም ሃገሮም ሃኒፆም ሃገሮም ሃንፁ ኣለዉ። ግብፃውያን ከምኡ፣ ሲርያውያን ከምኡ፣ ኣሜሪካውያን ከምኡ፣ ኤውሮጳውያን ከምኡ፣ ኣውስትራልያውያን ከምኡ። ኣብ ስደት ዓለም ኩሉ ድሉ ሰዲድካ እንታይ ጌርካ ይትሕቶ። ቅድሚ ዓለም ኤውሮጳ ተሰዲዳ ንበዓል ኣውስትራልያ ንበዓል ኣሜሪካ። ሰሪሖም ግን ንዓዶም እዮም ተመሊሶም። ሰሪሖም ግን ዓደቦኦም እዮም ዘልምዑ ዘለዉ። እስራኤላውያን ከምኡ 30% 40% ኣብ ስደት እዮም ዘለዉ። እቶም ዝሃብተሙ እቶም ዝሓሹ ግን እስራኤላውያን ኣብ ሓደ ከባቢ እምበር በበይኖም እውን ኣይነብሩን እዮም። ኮሚኒቲ እስራኤላውያን ሕተቱ፣ ቤት ትምህርቲ እስራኤል ሕተቱ። ዋይ ግን ከምኡ ኮይኖም ሳት ህዝቢ እዮም እኮ። ስለዚ ንሕና ኣብ ሓደ ተቐቲልካ ኣብ ሓደ ተቐቲልካ ኣብ ሓደ ተቐቲልካ። ቤንያሚን ናታንያሁ ዝበሎ ብኣማ ይስምዑ እንታይ ኢሉ? ካብዞም ኣብ ዘለዉ እኽብካብ ጸለምቲ ሲ እወ እዞም ኣብ ዘለዉ ሰራሕተኛን ሰላማውያን እቲ ኣኼስ ሰይጣን ዝኾነ ፍልስጤማዊ ንዓይ ይቐርበኒ ኢሉ። ሓቁ እሱ እንዲ ሓዉ ወዲ እብራሂም እንተኾይኑ እቲ ከዓ ወዲ ኣብርሃም እዩ። ንሳቶም እዮም ኣሕዋት። ካብዚ ክንመሃር ኣለና። ኣነ ከዓ ኤርትራዊ ሓወይ ወዲ ኣከለጉዛይ ወዲ ሰራየ እምበር ወዲ ሓማሴን እምበር ኣነ ንዓይ ትግራዋይ ተንቤናይ ንዓይ ሓወይ ኣይኮን ወይ ዓረብ ንዓይ ሓወይ ኣይኮን። ሓውኻ ገዲፍካ ሕማቕ ሰብ ግን ጓና ፍቅር ሙት ሰብ እዩ። ሓው ፈትየ ሓው ጸሊኤ ኢልካ ጓና ፈትየ ኢልካ ሓው ኣይተቃልል። ጓና ኣሚነ ኢልካ ሓውኻ ኣይትንዓቕ። ሓሶት እዩ እዚ። ስለዚ እዚ ቀስ ኣቢሉ ዝቐትል መድሃኒት እኮ ንኩላህና ጥንቅፈና እንተኾነ ግን ካብዚ ክንወፅእ እንድሕር ኮይንና ከዓ ዓቕምታት ናትና ድሩት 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 እዩ ዘሎ። ንውፃእኻ ክንወፅእ እንድሕር ኮይንና ከዓ ሎምን ፅባሕን ክንወፅእ ኣለና። ጉድለት ኣሎ፣ ሓቢርና ንፍታሕ እዩ። ሽግር ኣሎ፣ ሓቢርና ንፍታሕ እዩ። ፀገምና ኣሎ፣ ሓቢርና መን በዓልና ብዘይ ዝኾነ ይኹን ጓና። እዚ ነንሕድሕድና ደቃትለና ዘሎ ግን ኩሉ እዚ ናይ ደገ ምትእትታው፣ እቲ ናይ ሃይማኖት ናይ ደገ ምትእትታው፣ እዚ ኸ ናይ ተንቤን ናይዞም ዓድዋ እዩ። ሃይማኖት ከምኡ እዩ። ብቋንቋና ዝዛረቡ ክንደይ ቅሽሽቲ ኣለዎም፣ ሰለስተ ኣርባዕተ ሰበይቲ ዘለዎም ኣነ ዝፈልጦም ኣለና። ቅሽሽቲ ቆቢዕ ገይሮም ክሰብኩ ድሓድሮ ኣብዚ ፌስቡክ ግን ኣቕሽሽቲ ይኮኑ። ኣመንዝራ ናይ ዓለም እዮም። ዓለም ከማን ኣይኮኑን፣ ኣመንዝራ እዮም። ምስ ሽም ኣቕሽሽቲ እዮም ግን ድቅድሱ ድውድሱ መስቀል ሒዞም ዘሳልሙ። ንምንታይ ግን ንምንታይ ንሕና ነዚ ዘይንፈልጥ? ኣብ ሃይማኖት እንድሕር ከምዚ ዓይነት ትበኣስ ኮንካ ግደፎ፣ ኣይተቐይሙ ነቲ ኣምላኽ። መሽካ ካልእ ገበን ኣይትፈጽም። ልብኻ ኣጽሪኻ ከይተበልካስ መሽካኻ ልብኻ ክቕበል እየ ኢልካ ከድካስ ሓጢኣት ተሰኪምካ ትመጽእ። ስለዚ ነዚ ኩሉ እዚ እንድሕር ኣንቢብናዮ ወላ ኣብቲ ሃይማኖት ምትእትታው ናይ ትግራይ እዩ፣ ወላ እዚ ምቅትታል ናይ ትግራይ እዩ። ካልእ ወላ ሓደ የለን። ኣባና ደቃትል የብልና። ኣቦ ድቐተለልካ ሓዳ ተጠቕልካ ኣብ ኤርትራ ካልእ እዩ። ኣብ ኤርትራ ዘይተባእስና ኣብ ስደት ንምንታይ? እዚ ኩሉ እዚ ግን እንታይ እዩ እንድሕር ኢልኩምኒ፣ ንሕና ኣብ ውሽጥና ዘሎ ጸላኢ ባዕልና ባብ ከፊትናሉ ኣለና። ነዚ ባብ እዚ ክንዓጽዎ ከዓ ናይ መሰል ናትና ሓላፍነት እዩ። ሓደራ፣ ዓበይቲ ኢና፣ ንኣሽቱ ይኮንና፣ ለባማት ኢና፣ ዓያሹ ይኮንና። ንምንታይ ኢና ግን ንጋገ ዘለና? ንምንታይ ኢና ግን ንዕሹ ዘለና? ንምንታይ ዘለና? ኣብ ሓደ ንተኣከብ፣ ኣብ ሓደ ንጠርነፍ። ከምኡ ገይረ ዓለም ሃገር ዝሃንፅ ብሎ ኤውሮጳ ሕብረት ዝበሃላ ትፈልጦ? ሓደ ኤሮዞን ዝበሃል ዞባ ኣሎ። ገንዘበን ከማን ሓደ። ንሕና ኤርትራውያን ከ እንታይ ደባእስ ኣለና? ከምዚ ኤውሮጳውያን ዞን ዝበሃል ዘሪኹሞ ንሕና ከ ኤርትራውያን እስኪ እቲ ዞባታት ትፈላለ ዘሎ ኣምፅዎ። ተኣከቡ፣ እንታይ ፀገም ኣለዎ? ዞባ መፀውዒ ሽም፣ ሄኖግ መፀውዒ ሽም፣ መብራት መፀውዒ ሽም፣ ሚሉ መፀውዒ ሽም፣ መፍለይ እዩ። ግን ኣሕዋት ኢና፣ ሓደ ደም ሓደ ዓፅሚ ኣለና። ተርፋይኩም ሓደ ደም ሓደ ዓፅሚ ኣለና፣ ግን ንተኣከብ። ስለዚ እቶም ኣብ ምሕሳው ኣብ ምሕማይ ተዋፊርና ዘለና ንግደፎ። እዚ ዕሽነት፣ ሓሶት፣ ሕሜታ፣ እዚ ከማን ገዛ ርእሱ ሓይጣት እዩ። ወዲ ሰብ ኣብዚ ዓለም ኣይነብርን። ክነብር እንድሕር ኮይኑ ሓቂ ክፈቱ ኣለዎ። ክነብር እንድሕር ኮይኑ ናቱ መገዲ ሲ ሓቂ ክህልዎ። ሓቂ እንድሕር ሒዝካ ሰብ ዝፀልአ ፅላእኻ ዋላ ዕረት ዓሙ፣ ዕረት ዓሙ። ሓቂ እንድሕር ሒዝካ ንሓቂ ክስዕር ዝኽእል ሓይሊ የለን። በትሪ ሓቂ ቀጥን እምበር ኣይስበርን። ኣብ ሓቂ እንድሕር ኣሚንና ኩሉ ሻዕ ንዕወት ኢና። ሓቂ እንድሕር ፈቲና ከዓ ንሰብ ኣይነባእስ፣ ንሰብ ኣይነፃልእ፣ ንሰብ ኣይነቃየም። ኣብ ሓቂ መገዲ ባቡር ንኸይድ። መንግስቲ ጉድለት ኣለዎ፣ ቀስ ኢልና ነርክበሉ። መንግስቲ ኣወንታ ኣለዎ፣ ቀስ ኢልና ነርክበሉ። ካብኡ ወፂእና ኢና ግን ካብ መንግስትን ካብ ፖለቲካን ካብ ሃይማኖትን ወፂእና ግን ከም ህዝቢ እንታይ ንግበር? ኣብ ሓደ ኣካል ንስመር። እንታይ ንግበር? ኣብ ሓደ ኣካል ንጠርነፍ። ኮሚኒቲና ነደልድል፣ ሕድሕድ ንካበር፣ ንተኣኻኸብ። ብፍላይ ኣብ ከምዚ ዓይነት ባእሲ ወሪዱ ዘሎ ግን እዚ ኩሉ ዝገብሮ ዘሎ ግን ተጋሩ እዮም። ተጋሩ እዮም እምበር ኤርትራዊ ከምኡ ኣይገብርን። መበቆል ትግራይ ዘሎ ወይ ብትግራይ ዝተመወለ ዝተገዝአ ኸ ጠቕላላ ሃይማኖቱ ዝሸጠ፣ ሃገሩ መንነቱ ዝሸጠ፣ ከምኡ ኸዓ ባህርያዊ ተፈጥሮ እዩ። ነዞም ዕሱባት ከመይ ጌርና ንሕና ኸዓ ኣብ ሓደ ንሕና ገዛና ምስ ንዓፅዎ? ብምንታይ? ብፍቕሪ ክንዓፅዎ ኣለና። ብሓልዮት ክንዓፅዎ ኣለና። ብምትእኽኻብ ክንዓፅዎ ኣለና። ነዃል እንተሲእኖም ከዓ ማለት እዩ። ንምንታይ ማዕፆኻ መፍትሒ ጌርካ ትኸይድ? ሰብ ከይኣትዎ፣ ሰብ ከይሰብሮ ድልዱል ማዕፆ ግበረሉ። ሰብ ከይኣትወና ከዓ ድልዱል ሃገራውነት ከዓ ጌርና ንዕፅዎ። ሃገራውነት ማለት ናይ ሓደ ሕብረተሰብ ክብረት ማለት እዩ። ናይ ሓደ ሕብረተሰብ መፀውዒ ሓይሊ እዩ። ሰንደቕ ዕላማ ክንብል ናይ ሓንቲ ሃገር መለለዪ ክቡር ዋጋ ከም ሓበን ከም ዝኾነ ሓበን ናይቲ ሃገር እዩ። ስለዚ ኣብዚ እንድሕር ኣሚንና ንሕና ብፍላይ ብታሪኽ ንሕና ዝተኸበብና ኢና፣ ብሃይማኖት ዝተኸበብና ኢና። ሃይማኖትና እውን ባእሲ ዘይኮነ ፍቕሪ እዩ። ጀመርቲ ናይ ሃይማኖት ንሕና ኢና፣ ጀመርቲ ናይ ታሪኽ እውን ንሕና ኢና እንተልካ ምግናን ኣይኮነን። ዋላ ኣፈጣጥራ ናይቲ ሕብረተሰብ ኣብቲ ዓድና ዝተፈጥረ ዕድልና ኮይኑ ኩሉ መፅሓፍቲ ናይ ታሪኽ ነዲዱ እምበር ሓደ ሓደ ቦታ ካብዚ ገማግም ናይ ቀይሕ ባሕሪ ናይ ኤርትራ ዝተፈጥረ እዩ። እዚ ወዲ ሰብ ሰብ ዝበሃል ዘሎ ዓለም ዘጥፍእ ዘፅንት ዘሎ ዘዕገርግር ዘሎ ካብኡ ዝተፈጥረ እዩ። ልዕሌና ታሪኽ ክመስሉ ግን ብመግዛእቲ መፅሓፍትና ኣንቢቦም፣ ቀዲዶም፣ ንመፅሓፍትና ኣንዲዶም፣ ንኣድባራትና ኣቃፂሎም፣ ነቦታትና ሓሪዶም ቀቲሎም ታሪኽ ከም ዘይብልና ክገብሩ ፅዒሮም። ሳላ ውሑዳትን ጥርኑፋትን ህዝብና ግን ነዚ ዘለናዮ ደረጃ በፂሕና እሞ ኣይንዓሹ ደቂ ኣቦታትና። ኣቦታትና እንታይ እዮም ዝዘክር? ሰብ ቀቲሉ ጋርን ጓልን ዝብሉ ኣቦታት ኣለዉ። ነዚ ገዲፍና ግን ንሕና ኣብ ውልቃዊ ረብሓታት፣ ኣብ ውልቃዊ ተሰማይነት፣ ኣብ ውልቃዊ ስእልካ ፅልእን ቅርሕንትን ካብኡ ንውፃእ። እዚ ንዓና ኣይጠቕመናን እዩ። ክጠቕመና ከዓ ክንፈልጥ ኣለና። መምፅኢና ከዓ ቅድም ንፈልጥ። መምፅኢ ዕላማታትካ፣ ዕብየት ናይ ህይወትካ፣ ሰላም ናይ ስድራ ቤትካ፣ ብልፅግና ናይ ህይወትካ፣ ኣብዚ ደምፅኣካ ካልእ ገዲፍካ ግርግር፣ ካብ ሰላም ኣብ ሽግር፣ ካብ ፍቕሪ ኣብ ባእሲ፣ እዚ ንወግዶ ሎምን ፅባሕን ከይበልና፣ እዚኣ ከዓ እንተወጊድናያ እቲ ፀላኢ መእተዊ ክስእን እዩ እሞ ኩላህና እቶም ዝተጋገና ነብስና ንፈትሽ፣ ኩላህና እቶም ፋሕ ኢልና ዘለና ከዓ ብሓደ ንተኣከብ እናበልኩ ናይ ሎሚ ምሸት ናፃ ዘተ መልእኽተይ እዚኣ ትመስል። ልቢ ንግበር ግን ኣይንዓሹ። ፀላእትና ንለሊ፣ ፀላእትና ከዓ መጋበርያ ከይገብሩና ሕድሕድ እንድሕር ሰሚርና መእተዊ ገዛ የብሎምን እሞ ልቢ፣ ልቢ፣ ሕጂ እውን ልቢ ንርሑቕ ንጠምት፣ ነስተብህል፣ ሕድሕድ ንከባበር፣ ሓይልን ፅንዓትን ከዓ ክመፀና እዩ ድሒሩ እሞ ፅን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ከምቲ ኩሉ ግዜ ንብሎ ግን ክብርን ሞጎስን ነቶም ንስለይን ንስሌኹም ኢሎም ዝሓለፉ ጀጋኑ ሰማእታትና፣ ዓሌት ዘይንታዮም፣ ኣውራጃነት ዘይንታዮም፣ ንዕኦም ስንኩላትና እውን ምንኣስ ሰማእታትና እዮም። ንዕኦም ከዓ ክብርን ሞሳን ሓበንን ሰማዓዮም። ወትሩ ዓወት ንህዝብን መንግስትን ኤርትራ ይኹን እናበልኩ ንፍቕሪ ግን ሃገራዊ መዝሙር ከስምዓኩም እየ። ግን ኣቕልቡላ፣ ኣቕልቡላ፣ እንተቕሊብኩምላ እታ ዝበለፀት ስለ ዝኾነት እታ ሃገራዊ መዝሙር ካበይ ኢና ተበጊስና ናበይ ንኸይድ ኣለና ስለ ዝገልፅ ንዓ ከስምዓኩም እየ። በዚኣ ክዛዝም እየ። ሰሰናዩ።